ሰላም ሰላም፣ ኣብ ኩሉ ኩርናዓት ዓለም እትርከቡ ኣፍቀርቲ ስነ ጥበብ፣ ከምኡ እውን ተኸታተልትን ቤተሰብን ሞደርና ኢንተርቴይንመንት። ሎሚ ድማ ገጻት ልቢ ኣብ ዝብል ትሕቲ ቴማ መደብ ሒዝናልኩም መጺና ኣለና። ተዓዲምና ዘለና ኣርቲስት ድማ ኣነ ምሳኹም ዘለኹ ቬሮን ፍሳሄ፣ ምሳይ ድማ ኣዝየ ዝፈትዋን ዘኽብራን ዝሕብሕባን ዝሓልየላን ሓፍተይ፣ ከምኡውን ኣርቲስት ቅሳነት በይን። እሞ ሞደርና ኢንተርቴይንመንት ዘዳለወትልና ሕቶታት ኣሎ፣ ንዓይ ንዓኽን ማለት እዩ። ኣነ ክምልስ ተዳልየ ኣለኹ። ንስኺ ተዳሊኺ ኣለኺ ዲኺ? ተዳልየ ኣለኹ። ኦኬ፣ እሞ መን ክጅምር? መጀመርያ ንሞደርና ኢንተርቴይንመንት ከመስግን ፈቱ፣ ቬራ ሓወይ። ብጣዕሚ። እንኳዕ ከዓ ዳግማይ ተራኸብና። ንመጀመርያ ግዜ ኣነ ንስኽን ኣበይ ተራኺብና ትዝክሮ ዶ? እዎ። ኣበይ ተላሊና? ዋ፣ ጥዑይ ገይረ ዝክሮ። መዓስ እስከ ንገረኒ። ዋ፣ መዓስ እኳ እንድዒ። ዓመታት እዩ ግን፣ ብሓንቲ ሽላ ትብል ስራሕ ናይ ናሆም ዝበሃል ሓደ ሓውና ደራሲ ኣብ ላፍቶ ተራኺብና ነርና። ሓንቲ ሲን ጥራይ ነይራትኒ ከማን ገርመኪ ሽዑስ። ቅድሚኡ ፈልጠኪ ነይረ እየ ከም ኣርቲስት፣ ኣዝየ ዝፈትወኪ ኣርቲስት፣ ዘድንቐኪ ኣርቲስት ኢኺ ነይርኪ። ሽዑ ኣጋጣሚ ከዓ ንራኸብ ከዓ ስለ ዘይመሰለኒ ሲ ኣብኡ ምስ ረኣኹ ብጣዕሚ እየ ሰንቢደ። ሓቅኻ። ቅሳነት እንደ ገለ። ቤሪ ሓወይ ገለ ገለ ምስ በልክኻስ ኣትዩ ኢዲ። ከዛ ጓል እዚኣስ ገለ ኢለ። ቤሪ ሓወይ። ሽዑ ኣብታ ሲን ከዓ በቃ ምስ ረኣኹ እቲ ዘለኪ ስነ ስርዓት፣ ወላ እቲ ኣብ ኣክቲንግ ዘለኪ ሓይሊ መሊሱ ነቲ ፍትወተይ ከዓ ኣድሚቕዎ። በቃ እዚኣ ናይ መጀመርታ ሌላና ትመስል። ዕሙቕ ዝበለ ኣፍልጦና ኣበይ እዩ ነይሩ ተልክኒ ድማ ኣብ ደሓን ፊልም። እሱ ንመጾ ኢና። ጽንሓልና። ክንመጾ ኢና። ሓቂ። እሞ ኣነ ከዓ ኣብዚኣ ሕቶ ኣላትኒ ክሓተካ። ሓራይ፣ እሺ። እሺ። ምስ ነብስኺ ኣላልዩና፣ ኣበይ ኢኺ ተወሊድኪ? ኣተዓባብያኺ ኸ ከመይ ይመስል ነይሩ? እዋ፣ ክንደይ ደኣ እዚኣ ክትከብድ እያ። ስታይ ዶ ኮይና? ናይ ኤሪ ቲቪ ኢንተርቪው መሲላ። እዎ፣ ናብኣ መሲላ። ኖ፣ ኖ፣ ግን ክትነግርና ኢኺ። ምስ እሺ። ነብስኺ ኣላልዩና፣ ኣበይ ኢኺ ተወሊድኪ? ኣተዓባብያኺ ኸ ከመይ ይመስል ነይሩ? ስመይ እኮ ከምዚ ክትብሎ ዝጸናሕካ እንድዩ፣ ቅሳነት በይን ይበሃል። ኣብ ኣስመራ ተወሊደ፣ ጎዳይፍ ዝበሃል ገዛውቲ ከዓ ዓብየ። ምስ ብዙሓት ኣሕዋት ከዓ ዓብየ። በቃ፣ እዚኣ ትመስል። ሓራይ፣ ምስ ብዙሓት ኣሕዋት ኢኺ ዓቢኺ? ፋሚልኹምስ ብዙሓት እዮም ነይሮም? እዎ። ሕጂ፣ ሕንቅቕቲ ዶ ነይርኪ ወይስ ተራር? ከመይ ነይሩ ኣተዓባብያኺ? ኖ፣ ኖ፣ ምሕንቃቕሲ ብዙሕ ኣይሓንቀቕኩን። ከም ሰበይ። እንታይ ኮንኪ? ኣመና ሓንቂቐ ገለ ክብለካስ ኣይክእልን እየ። እዎ። መጠኑ ዝሓለወ፣ እዎ። ብእውነት። ከም ሰብከ ከመይ ኢኺ ነይርኪ? ማለት ቆልዓ ከለኽስ ምናልባት ንስኺ ዘይትዝክርዮ ድሕር ኮንክሲ፣ ስድራኺ እንታይ ይብሉኺ ነይሮም? ዋ፣ ቅሳነት ንእሽተይ ከላ እኮ በቃ ሓያል፣ ተራር፣ ወይስ ኢላ ፎካስ መንጠስጠስ ትብል ንጓል እያ ነይራ? እንታይ ይብሉኺ? ከምኡስ ኖ፣ ኖ፣ ማራ ከምዚ ተራር ሓያል ገለ ዘይኮነሲ፣ ማስ ዝዝክሮስ ምንባብ እፈቱ እየ፣ ብንእሽተይ የንብብ ነይረ እየ፣ ከምዚ ደርፊ ምድጋም፣ ከምዚ ብሓጺሩስ ምሻሉ ከምዚ ጋዜጣ ምንባብ፣ መጽሓፍቲ ምንባብ እፈቱ ነይረ። ማራ ሓያል ኣይነበርኩን፣ ማራ ከዓ ኣሸጋሪት፣ ካብተን ማእከሎት በቃ ክብላ። ማእከሎት። ማራ ውዒት ኣይኮንኩን፣ ማራ ከዓ ክስታይሲ ኣይነበርኩን። ከምዚ ኣብ ትምህርቲ ገለ ኸ ከመይ ነይርኪ? ኣብ ትምህርቲ ደሓን እየ። ማእከለይቲ ብዙሕ ኣይኮንኩን ኣብ ትምህርቲ። ኣብ ኩሉስ ማእከለይቲ ኢኺ ነይርኪ? እቲ ብንእሽተይ ከለኹስ ምሻሉ ኣመና ኣሸጋሪት ኣይነበርኩን። እዎ፣ ሕጂ ኣመና ኣሸጋሪት ኣይኮንክን፣ ግን ኣሸጋሪት ኢኺ ነይርኪ ማለት እዩ። ኣይነበርኩን፣ ኣሸጋሪት ኣይነበርኩን። እማ ኣመና ኣሸጋሪት ኣይትበሊ። ኣነ ኣተዓባብያኽስ ካልእ ገይረ ወስዶ ኣለኹ ሕጂ። ከመይ? ከመይ ትወስዶ ኣለኻ? ኣሸጋሪት ኢኺ ግን ማራ ኣይኮነን። እዋ፣ ግን ኖ፣ ኖ። ከምኣ ትብል ዘለኻ ጠባይ በቃ፣ ጠባይሲ ነይርኒ ንእሽተይ ከለኹ። ኣብ ትምህርቲ ኸ ከመይ ነይርኪ? ኣብ ትምህርቲ ሓቂ ዘረባ፣ ኣብቲ መጀመርያ ትምህርቲ ኣዚለ ቀዳማይ ካልኣይ ሳልሳይ እናተማሃርካ ከለኻ፣ ግድን ናይ ወለዲ ምክትታል ኣለዎ። ዋላ ክሳብ ትዓቢ ኣሎ እንዶ፣ ግን ናብ ኣርት ምስ ሽፍት ምስ ገበርኩ ግን እንዳጎደልኩ መፅየ፣ እንዳሓመቕኩ መፅየ። እዎ። ኣብ ዝበዝሑ ስነ ጥበባውያን ኢና ንሪኦ እዩ እዚ። እዎ። ናብ ኣርት ሽፍት ክገብሩ ከለዉ ብዙሕ ናብቲ ናይ ኣካዳሚ ብቕዓቶም እንዳጎደለ፣ እንዳጎደለ፣ እንዳጎደለ እዩ ዝመፅእ። እዎ። ኣብ ብዙሓት ኣርቲስት፣ ኩሎም ዘይኮኑስ ኣብ ብዙሓት ኣርቲስት ንሪኦ እዩ። ሓቅኻ እንዲኻ፣ እዎ። ናብኡ ትዘዞ፣ ናብቲ ኣርት ትዘዞ። ኦኬ፣ ሕጂ ማእከለይቲ ኢኻ፣ ኣተዓባብያኺ ማእከለይቲ ኢኺ ነይርኪ። ኩሉ ነገርክስ ማእከል፣ ባላንስ በቃ። እዎ። ሕልውቲ። ቻው። እዎ። ማኖ ዶ ክሓተኪ? ሓራይ፣ እሺ። ግን ክትሓተኒ ዲኻ ጸኒሕካ? ኣነ ክሓተካ እምበር። እዎ ዶ? ቅድሚ ናብ ስነ ጥበብ ምእታውካ፣ ቅድሚ ምጅማርካ ማለት እዩ፣ እንታይ ዓይነት ስራሕ ትሰርሕ ነይርካ? ክገርመካ፣ ኣነ ስጋዕ ተመሪቐ ዝውድእ ትምህርቲ፣ ቅድሚኡ ዝኾነ ስራሕ ኣይነበረን። ቅድሚኡ ዝኾነ ስራሕ ኣይነበረን። በቃ ኣብ ትምህርቲ፣ ኣብ ክላሳት፣ ኣብ መጽናዕቲ ገለ ኢና ነሕልፎ ነርና። ውድእ መሰበልኩ ከም ፊዚዮቴራፒስት ኣብ ሓሊበት ናሽናል ሪፈራል ሆስፒታል ኣብኡ 4 ዓመትን ፈረቓን ሰሪሐ። እዚኣ ናይ መጀመርታስ ጥዕይቲ ስራሕ እየ ዝብላ ማለት እዩ። ኣብ መንጎ ከዓ እንዳ ፊላ ትፈልጢ፣ እንዳ ፊላ እዚ ጎኒ ኤች ማክስ ዝነበረ እንዳ ሙቪ ሸጡ ገለ ምሽ ነይሩ። ኣብኡ ከዓ ዓመት ሰሪሐ። ሕጂ ንግሆ ኣብ ሓሊበት፣ ምሸት ከዓ እንዳ ፊላ ዝሰርሕ ነይረ። ሽዑ ናብዚ ምስ መጻኹ ትኺለስ ካልእ ስራሕ ያዝኩን። ኣብ ናይ ገዛ ሕክምና ባ ገዛ ገዛ እንዳኸድካ ዘ ሆም ኬር ከዓ ጀሚረ ነይረ። ግን ብዙሕ ኣይቀጸልኩዎን። ከምዚ ወርሒ ገለ እየ ሰሪሐ። ኣድኪምኒ። ትፈልጢ ስፍሓት ናይ ኣዲስ ኣበባ ናብ ኩሉ ቦታ ከድካ ሰብ ክትኣሊ ገለ ከቢድ እዩ። ሽዑ በቃ ትኺለ ናብ ኣርት ምስ ኣተኹ በቃ ካልእ ስራሕ ሒዘ ይፈልጥኒ። ኦኬ፣ ጽቡቕ። እሞ ሕጂ ንስኻ ክትሓተኒ ኣነ ዝሓተካ ሕጂ ተመሊሳትልክ ደ ዘይነጸረልኩ ሕቶ ተሎ ሕተትኒ። ማእከላይ እየ ነይረ ማለት እየ። ብካልእ ኣዘራርባስ ኩሉ ማእከላይ እዩ ነይሩ። ማዕረ ኣለና፣ ማእከሎት ኢና ነርና ክልቴና። ውይ፣ ንድሕሪት ክመልሰኪ እየ ቅሱነይ። ንመጀመርታ ስራሕክያ ፊልም፣ መጀመርታ ስራሕክያ ፊልም እንታይ እያ? ብዛዕባ ንእሽተይ ዕልልና። ድፍረት ኣይትቑፀርዮ እምበር ክንደይ ተኸፊልኪ? ንመጀመርያ ዝሰራሕክዋ ናይ ወዲ ኳዳ መጀመርያ ብመምህር ኤፍሬም ካሕሳይ ወዲ ኳዳ ዝወሃብ ነበረ ትምህርቲ ኮርስ ናይ 3 ዓመት ወሲደ። መወዳእታ መዛዘሚት ናይታ ዓመት ዝነበረት ከዓ 2015 ማለት እዩ። ንዓ ምስ ወዳእና ሽዑ ብናይ ኣማኑኤል ተኽለ ደራስን ዳይሬክተርን ዶልሺ ትብል ናይ ገጠር ፊልም ኣብኣ ሰሪሐ ናይ መጀመርያ ማለት እዩ። ብጀካ እቲ ናይቲ ትምህርቲ ገለ ትሰርሖ ማለት እዩ። ከም ፊልም ሲ ዝሰራሕኩሉ ዝብሎ ዶልሺ ትብል ናይ ገጠር ፊልም ሰሪሐ። ክፍሊት ምናልባት ሕጂ ይዝክሮ እንደ ግን 4000 5000 ናቕፋ። ናቕፋ? ኣብ መዓስ ዓመተ ምህረት እዩ? 2015። 4000 ናቕፋ? እዋ። ሽዑ ካብ 4 ክሳብ 5 ኣብ ሓደ እየን ተደናጊረ ኣለኹ። ሽዑ ተኸፊለ። ሕጂ ፊቸር ድያ? ፊልም ያዎ ምልእቲ። ፊቸር ፊልም ማለት። ፊቸር ፊልም። 5000 4000 ናቕፋ። 300 ዶላር ገለ ማለት እዩ። እዋ፣ ሕጂ ብኸምኡ ብናቕፋ ክትቀይሮ ከለኻስ ሓቅኻ። 300 ዶላር ማለት። እሞ ናይ መጀመርያ ኢኻ ኣዝዩ ዘተባቢዕ ነይሩ። እታ ስራሕ ፅብቕቲ እያ፣ ኣዝዩ ዝፈትዋ ስራሕ እያ። ኩሉ ነገር ማለት እዩ። ብክፍሊት ወላ ዘይኮነ ናይ መጀመርያ ኢኻ ተመክሮ እንዲ ዓበይቲ ኣለዉ፣ ተረዲእኻኒ? እታ ስራሕ ከ ከመይ ትፈትውያ ዶ? እዎ፣ ፅቡቕ ስራሕ እያ። እዎ፣ ፅቡቕ። ኣማኑኤል ተኽለ በዚ ኣጋጣሚ እዚ ክብርን ምስጋናን ይብፃሓዮ። ካብቶም ኣዝየ ዝፈትዎም ዘድንቖም ኣርቲስት እዩ። ኣማኑኤል ተኽለ ግን ፈሊጥካ ኣለኻ? ናይ ኣዲስ ኣበባ ኣይኮነን ክልቲኦም ኣማኑኤል ተኽለ ኮይኖም እንደ ኣማኑኤል ተኽለ ዝበሃል ኣሎ ኣብ ኤርትራ ከዓ። ንዕኡ እውን ክብርን ግን እዎ መሳሰሉ እዮም ክልቲኦም። እዎ። ኣንዳ ኣማኑኤል ተኽለ ምስ በልክስ ኣማኑኤል ተኽለ ሓቂኻ ዝበዝሕ ሰብ ከምኡ እዩ። ምሳና ንዕኡ እውን ክብርን ምስጋና። እዎ፣ ኤማ ብጣዕሚ ንፉዕ ተዋሳኢ እዎ። ሓቂኻ ኣለኻ። ኣርቲስት በሊ። ኣርቲስት፣ እሺ። እዎ፣ ኣቲ እዚኣ እውን ኣነ ምልሳ እየ፣ ፅንሕ በሊ። ናይ መጀመርያ ክሊፕ ሕሰብ ሕጂ ወይስ ፊልም እዩ? ንዓይ ደሓን ፊልም እንድያ። ደሓን እንተ ንስኻ መጀመርያ ተሳተፍካያ። ኣነ መጀመርታ ዝተሳተፍኳ ፊልም እዛ ናይ ኣማኑኤል ዘርኣይ። ክልቴናስ ኣጋጣሚስ ኣማኑኤል ዝበሃል ተመሳሳሊ። ኣማኑኤል ዘርኣይ ዝበሃል ደራስን ዳይሬክተርን ኣማኑኤል ዘርኣይ ዝተሰርቀ ሕልሚ ትብል ቅድሚ 5 ዓመት ገለ፣ 5 ዓመት ገይሩ ኸውን፣ 5 ዓመት ገይሩ ኸውን። ኣብኣ ንፋልማይ ግዜ ከም ሓደ ካስት ናይ ሓደ ካስት ሓደ ስኢሉ ጨካን ዝኾነ ገጸ ባህሪ ተዋሂበስ ኣብኣ ንፋልማይ ግዜስ ሀይ ኢለ ዝጀመርኩላ ግዜስ ኣብ ዝተሰርቀ ሕልሚ እዩ። ብጣዕሚ ከምዚ እንዳተኸየፍኩ ገለ መለ ስራሕክዋ ስራሕ ከምዚ ናይ ብሓቂ ደ ዝዋሳእ ዘለኹ፣ ናይ ብሓቂ ዝፈትዎ ዘፍቅሮ ሞያስ ኣትየዮ ገለ እንዳበልኩ ዝሰራሕክዋ ፊልም እያ። ክንደይ ተኸፊለ ኣይነግርኒ። ስለምንታይ? ምስ ናትኪ ኣይነግርኒ። እንታይ ደኣ ንዓይ ሓቲትካኒ? ትትረፈኒ። እንታይ ደኣ ንዓይ ሓቲትካኒ? ሓቲተካ ሓቲትካኒ መሊሰልካ። ንስኻ ከዓ ትነግረኒ። ንገረኒ፣ ክንደይ ተኸፊልካ? 1000 ብር። ንሓንቲ ክፋል 1000 ብር ንወሃብ ነርና። እዎ፣ ብዙሕ ክፋላት ከዓ ነይርዎም። 10 ዶላር ማለት እዩ። ብዙሕ ብዶላር ክትሓስቦ ከለኻ ኣሕርቐካ መዓት። ደሓን ብዙሕ እዩ፣ ብዙሕ እዩ ቬሮኔ። እሞ ክቕፅል ሕቶይ? ጀምሪ። ኖ፣ ኖ፣ ኣነ ድየ ዝሓትት? ኖ፣ ኖ፣ ንስኻ ኢኻ ትሓቶ። እዎ። ሶሻል ሚድያ ከመይ ትጥቀም? ማለት ሲ ናይ ኣጠቓቕማ ናይ ሶሻል ሚድያ ከመይ ከም ቬሮን ኣብዚ ሰዓት እዚ ሲ ከመይ ኢኻ ትጥቀም? እንታይ ከ ፅልዋ ኣለዎ? እንታይ ከ ፅቡቕ ጎንታቱ ሕማቕ? ሕጂ እንታይ መሲልኪ ቅሱየ፣ ንኩሉ ነገር ኣሉታውን ኣወንታውን ጎንስ ኣለዎ። ኩሉ ነገር ፅቡቕ ኣለዎ፣ ሕማቕ ኣለዎ። ሕጂ ሶሻል ሚድያ ከዓ ኣብ ዓለምና እቲ ቀዳማይ መራኸቢ ብዙሃን ክበሃል ከሎ ሲ እቲ ቀዳማይ መራኸቢ እንጥቀመሉ መዳይ እንድሕር ኣሎ ሲ ሶሻል ሚድያ እዩ። እቲ ዝዓበየ ፕላትፎርም ናይ ክስታይ ዘሎ ሲ ሶሻል ሚድያ እዩ። ሕጂ ኣነ ብዙሕ ተጠቃሚ ኣይኮንኩን ክብለኪ፣ ከምዚ ኣብ ቲክቶክ ብዙሕ ፖስት ዝብል ሰብ ኣይኮንኩን፣ ወላ ኣብ ፌስቡክ ወላ ኣብ ኢንስታግራም ገለስ ብዙሕ ፖስት ገለ ዝብል ሰብ ኣይኮንኩን። ሓቂ ሓድሽ ይጥቀም እየ፣ ይርኢ እየ። ንኣብነት ሕጂ ሓፀርቲ ሓፀርቲ ቪድዮታት ግን ኤዱኬሽናል ዝኾነ፣ ሕጂ ንኣብነት ሶሻል ሚድያ ሲ ነቲ ኣሉታዊ ጎኑ ገዲፍካ ነቲ ኣወንታዊ እንድሕር ዝያዳ እንድሕር ትሃድኖ ኣለኻ መዓት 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 ረብሓ እዩ ዘለዎ። ሕጂ ኣብዚ ቁሩብ ካባይ ጀሚርካ ማለት እዩ ኩላህናስ ከምዚ ቁሩብ ድሕር ዝበልና ኮይኑ ይስማዓኒ። ምክንያቱ ነቲ ሶሻል ሚድያ ዝበሃል ነገር ሲ ከምዚ ፅቡቅ ጌርና ተረዳእናዮ ኮይኑ ይስማዓኒ። ሕጂ ዝበዝሐ ሰብ ንክፍምሰሉ ወይ ንክረኣየሉ ንገለ ተዘይኮይኑ ሶሻል ሚድያስ እንታይ እንታይ ምዃኑ ሲ ስጋ ሕጂ ዝተረዳእና ኮይኑ ኣይስማዓንን ንዓይ። ማለተይስ ብዙሕ ጥቕሚ፣ ብዙሕ ትምህርቲ፣ ብዙሕ ነገራት፣ ናይ ኦንላይን ኮርስስ፣ ናይ ኦንላይን ማርኬቲንግ ኣቲኻ ማኒ ኢንቨስት እንዳገበርካ፣ እዚ ናይ ቢትኮይን ዶ NFT ዝበሃል ናይ ብዙሕ ናይ ክስታይ እዚ ናይ ጥቕሚ፣ ናይ ገንዘብ፣ ናይ ፋይናንሻል ፀገምካ ትፍውሰሉ መዓት መዓት ዕድላት ከም ዘሎ ሲ ንስሕት ኮይኑ ይስማዓኒ። ሕጂ ኣነ ሕጂ ኣብ ከምኡታት የለኹን፣ ወላ ንባዕለይ ሕጂ ኣብቲ ናይ ኦንላይን ማርኬቲንግ፣ ኦንላይን ትምህርቲ ብዙሕ ኣይኮንኩን። ግን ሕጂ ናብ ጎግል ኣቲኻ ወላ ዊኪፔድያ ኣቲኻ ሲ ሰርች ናይ ምግባር፣ መፅሓፍቲ ዳውንሎድ ምግባር፣ ዝጠቕሙኻ ቪድዮታት ኣብ ዩቱብ ኣቲኻ ብዛዕባ ዝኾነ ነገር ማለት እዩ። ወላ ንእሽተይ ሓሚምካ ሲ ካብ ንሓኪም ምድዋል ሲ ጎግል ኣቲኻ እንታይ ከኒና ክትቅበል ከለኻ እዚ ከኒና እዚ ንምንታይ ይጠቅም እንዳበልካ ሰርች ምግባር ገለ እዚታት ሕጂ ኣነ ብጣዕሚ እጥቀመሉ እየ። ግን ከምቲ ዝድለ ገለስ ኣይኮነን። ሕጂ ኣነ ሶሻል ሚድያ ከምቲ ሰብ ዝሓስቦ ንፖስት ምግባር፣ እዚ ቪድዮ ንምስራሕ፣ ኣብ ቲክቶክ ኣቲኻ ዝኾነ ቪድዮታት ምልቃቕ ገለ እዚታት ገለ ብዙሕ ኣይኮንኩን። ማለተይስ ቁጥብ ዝበለ እዩ ኣካይዳይ። ንዓኺ እንታይ ይስማዓኪ? ከምኡ ድየ ኣነ ወላስ? እዋ፣ ዳርጋ ዝበዝሐ ብሓፈሻ ኣረዳድኣ ናተይ ከዓ ክነግረካ መታን ከም ትብሎ ዘለኻ እዩ። ንትምህርቲ ገለስ ኣይንጥቀመሉን ኢና። እቲ ዘረባ ምድጋም ከይመስል ኣዕናዊ እዩ በቃ። ማለት ተሲእኻ ቲክቶክ ትርኢ እኒሆ። ኣነ ንባዕለይ ካብቶም ከምኡ ዝገብሩ ሰብ እየ። ካባይ ጀሚርካ ማለት እዩ። ኣብቲ ሶሻል ሚድያስ ካብቲ ንመሃረሉ ሲ እቲ ንጉዳኣሉ በዝሕ። ይበዝሕ። ብጣዕሚ የፅለአካ ማለት እዩ። ፍሬንድስ እንዲና ኣነ ንስኻ ብዙሕ ፖስት ይትብል ኢኻ ወይ ርእየካ እየ። ብዙሕ። ሕጂ ብመደብ ኢኻ ከምኡ ትገብር ማለት እዩ። ብመደብ ኣይኮነን። ሕምቀት ክኸውን ይኽእል እንድዩ። ማለት ተረዲእካ ኣሎ ጉድኣቱን ጥቕሙን ሲ ሓደ ሓደ ግዜስ ከምዚ እዎ፣ ማለተይ መዓልታዊ ትገብሮ ነገራት ኢኻ ሕጂ ዝወዓልካዮ ነገር ሲ ምእታው ኣይትርዳእኒ ኣነ። ሕጂ ክፀርፍ ደልየ ኣይኮንኩን እቶም መዓልታዊ ፖስት ዝገብሩ ማይ ደይ፣ ግን ኣነ ብነብሰይ ሲ ናተይ ርድኢት ሲ ምናልባት ከም ዝፀርፈ ከይመስሎም ወይ ዝተንከፍኩም ከይመስሎም ኢለ እንድየ። ኣነስ ብርድኢተይስ ከም ዝወዓልክዎ ነገር ሲ ኣብ ማይ ደይ እንዳኣተኹ ከምዚ ውዒለ፣ ከምዚ ውዒለ፣ ምስ ከምዚ ውዒለ፣ ኣብዚ በሊዐ፣ ኣብዚ ሰትየ ምባል ንዓይ ትርጉም ዘለዎ ኮይኑ ይስምዓኒ። ማለተይስ፣ I don't know፣ ብፍላይ ሕጂ ፓብሊክ ፊገር እንድሕር ኮንካ፣ እንድሕር ወፂኻ፣ ሕጂ ኣነ ነብሰይ ፓብሊክ ፊገር ኣይኮንኩን ዝብላ ዘለኹ። ካልኦት ኣለዉ፣ ካባይ ንላዕሊ ፎሎወርስ ዘለዎም፣ ካባይ ንላዕሊ ተፈላጥነት ዘለዎም፣ ካባይ ንላዕሊ ዝና ዘለዎም ሰባት ሲ መዓልታዊ ዝገብርዎ ንጥፈታት ኣብ ሶሻል ሚድያ ፖስት ምባል መዓልታዊ ሲ እንታይ እዩ ፍሪኡ ኣይርድኣኒ። ማለተይስ እንታይ ኢኻ ክትብል ደሊኻ? ንስኻ ሕጂ ጸላዊ ሰብ ስለ ዝኾንካ፣ ጸላዊ ሰብ ክሳዕ ዝኾንካ ድማ ነቲ ህዝቢ ዝጠቅም፣ ነቲ ንዓኻ ዝከታተል ሰብ፣ ነቲ ንዓኻ ዝርእየካ ሰብ ሲ እንታይ መልእኽቲ ትገድፈሉ ኣለካስ ክትፈልጥ ኣለኻ። ወላ ጥቕሲ ሓንቲ መዓልቲ ንሓንቲ ጥቕሲ እንዶ ኢትኻ በዓል። ሓንቲ ናይ መጽሓፍ ቅዱስ ዝኾነ ጥቕሲ እቲኻ እንዶ በዓል። ወይ ሞቲቬት ዝገብረካ። ሞቲቬት ዝገብረካ ነገር እንዶ እቱ ቪድዮታት ገለ ከምዚታት እቱ። ምኽንያቱ ወላ እቲ ንዓኻ ዝስዕበካ ሰብ፣ ንዓኻ ዝከታተለካ ሰብ ሲ ወላ ንሱ እውን ሞራል ይረክብ። ምኽንያቱ ኣብ ምንታይ እንታይ ኢና ኮይና ሰብ ኣብ ምንታይ ኣሎ ኣይንፈልጥን ኢና። ውሽጡ እንታይ ነገራት ይሓልፍ ኣሎ ኣይንፈልጥን ኢና። ሓንቲ ጥቕሲ ሓንቲ ህይወት ክትቅይር ትኽእል እያ። ሓንሳ ሓንሳ ከምኡ በሃላ እየ። ጽቡቕ ኣለኻ። ሓደ ሓደ ግዜ ከዓ ንስራሓትካ ከም ፕሮሞሽን ከዓ ትጥቀመሉ። ንስራሕ ግድን እዩ። ንስራሕ ግድን እዩ። ካብኡ ሓሊፉ ግን ከምዚ ኣብ ዘይጠቕሙ ነገራት ኢልካ ግዜኻ ከተሕልፍ፣ ኬክ በሊዐ ኢለ እንድሕር፣ ሕጂስ ኬክ በልዕ ኣለኹ ኢለ እንድሕር ፖስት ኢትየስ፣ ሰዋት እንታይ ይብሎም ኣለኹ? ኣይተረድኣኒ። ሓቅኻ፣ ክነመሓይሾ። ከምኡ ሃብተን ኬክ ዘእትዋ ስለ ዝኾንኩ እየ ክስምዖ። ደሓን እዩ፣ ምሽ እቲ ኬክ። እሞ ንቐጽል ዶ? እዋ፣ ኣነ ሕጂ ዝሓትት መስለኒ። ናብ ገለ ዓይነት ሕቶ ኢና ኣቲና ዘለና። ብዛዕባ ዛዛሚ ኪዳን እስከ ዕልልኒ። ብኸመይ ኢኺ ካስት ተጌርኪ? ከመይ ነይሩ እቲ ስራሕ? ብሓፈሻ ብጣዕሚ ትፈትውያ ሲን ንእሽተይ የዕልልኒ። ዛዛሚ ኪዳን፣ ዋይ ደሓን። ዛዛሚ ኪዳን ክሰፍሕ እንድዩ እቲ ዛዛሚ ኪዳን ኢልካ ጥራይ ኢኻ ትዓጽዋ። ኣይኮነን፣ ክሰፍሕ እዩ እቲ ዕላል እምበር። ብጣዕሚ። ደሓን ብንእሽተይ ክገልጾ ክፍትን እየ። መጀመርያ ካስት ሳሚ ጸዊዕኒ። ሳሚ በዘነ ደራስን ዳይሬክተርን ማለት እዩ። ዝጸዋዕኒ ስክሪፕት ሂብኒ። ብኣ ካስት ኮይነ ማለት እዩ። ዛዛሚ ኪዳን ብጣዕሚ እየ ዝፈትዋ። ጽብቕቲ ስራሕ እያ። ብምሉኦም ኣብታ ስራሕ ዝነበርና ክሪው ብጣዕሚ እየ ዝፈትዎም። ኩላቶም ካብ ዓቕሚ ናይ ምውሳእ ጀሚርካ ኩሉ ዲሲፕሊን ገለ ኣዝዮም ደስ ዝብሉኻ፣ ካብ ሳሚ ጀሚርካ ማለት እዩ። ክብረት። ኣዝየ እየ ዝፈትዋ። ክብረት። ዝፈትዋ ሲን ከዓ ዛዛሚ ኪዳን መጀመርያ ሲን ዘላ ናተይ ማለት እዩ። ምስ ኣነ ሰለሙን ገለቱ ምስ ሄኖክ ንራኸበላ ዘለና ሲን ብጣዕሚ እየ ዝፈትዋ። ብጣዕሚ በቃ ሙሉእ መዓልትን ለይትን ከይተረፈ ኢና ኣብኡ ዳርጋ ወጊሑ ለይቲ ኢና ከይድና። ብጣዕሚ እየ ዝፈትዋ። በዚ ኣጋጣሚ ከዓ ንሳሚኤል ረዘነ ብጣዕሚ እየ የመስግኖ። ኣዝዩ ኣነ ኣብ ዝኸድኩ ኢንተርቪው ንሳሚኤል ረዘነ፣ ሳሚኤል ረዘነ ክብል ሰልችዎ፣ ወላ ብቐዳማይ በዚሕኒ ኢሉ ኣብ ቅድሚ ኣምላኽ ደው ኢሉስ ቢሮ ንኣኽለኒ ባ ሳሚኤል ረዘነ፣ ሳሚኤል ረዘነ ማራ በዚሓትኒ። ሕጅስ ከየኽፍለካ ብጥሑስ ኣብዚሕካሉ ምሽ? ብጥሑስ ኣድቨርታይዝ ከይኮንሲ ገለ ኢልኒ። ሕጂ ኣይወዳእናን ሕቶስ ብጣዕሚ ትፈትውያ ሲን ንእሽተይ ነጊርክኒ እያ ምሽ? ድፈትዋ ሲን ነጊረካ እንደ ካልእ ከዓ ባብሳ ኣብልና። ብዙሕ ኣሎ ድፈትዎ። ንኣብነት ምሳኻ ዝራኸቦ ዝነበሩ ሓሪቕና ናይ ክልቴና ምስ ክብረት ብዙሕ ኣሎ። ኣብ ብዙሕ ኣሎ ምሻሎ ንኩሉ ክገልፆስ ይኽእል እየ፣ ግን እታ ፈርስት ሲን ዘላ ተሰኣልናያ ግን ብጣዕሚ እየ ዝፈትዋ። ኣነ ኩሉ ስራሕካ ትፈትዎ እንዲኻ፣ ግድን እንዲኻ ትፈትዎ፣ ግን ሓንስ ሓንስ ኣሎ ሓንቲ ስራሕ ካብ ሓንቲ ስራሕ ኣብሊፅካ ትሪኣ ኢኻ ግድን። እዚ ከዓ ተፈጥሮና እዩ ከምኡ በቃ። ሕጂ ዛዛሚ ኪዳን ኣነ ካብተን እንታይ ካብተን ቀዳመይቲ ሰርዓ ስራሐይሲ ዛዛሚ ኪዳን መመክሒተይ ገለ እያ። ሕጂ መጀመርታ ኣነ ሕጂ ሳሚ ረዘነ ፈልጦ ነይረ እየ። እዛ ሕቡእ ጽላሎት ትብል ስራሕ ሰሪሑ ነይሩ ቅድሚ ሕጂ እውን ኣብ ኣስመራ ስራሕ ነይርዎ፣ ሓንቲ ፊቸር ዝሰርሐ ሰብ እዩ ገለ። ሕጂ ዋላ ብዕላል ክትሰምዖ ከለኻ ዋላ ኣብዚ ሕቡእ ጽላሎት እናሰርሐስ ብጣዕሚ ሳሚ ዓቃል፣ ጸዋር፣ ኣዝዩ ሓያል ሰብ፣ ኣዝዩ ሓያል ዳይሬክተር፣ ኣዝዩ ሓያል ደራሲ ክምሰ ጥራሕ ትሰምዕ። ሳሙኤል ሲ ምሽ ኮምፕሊት ዝኾነካ ሰብ፣ ሓደ ሰብ ሲ ብስርሑ ጥራይ ዘይኮነ ሽዑ ከዓ በካይድኡ ሰብ ክንእዶ ክሰምዕ ከለኻ ከዓ መይስካ ነቲ ሰብ ሲ ተሃርፎ ምስኡ ክትሰርሕ ትደሊ፣ መይስካ ትፈትዎ ገለ። ሽዑ ክድውለለይ ከሎስ ብለክ ኣለኹ ከምዚ ናምበሩ ኣይ ሴቭ ኣይኮነትን ነይራ። ክድውለለይ ከሎስ ሄሎ ብሎ፣ ሄሎ ቬሪ ይብለኒ። ወይ ሰላም ደሓን ዶ? ሽዑ ሰሚት እዩ ነይሩ ገዛና። ኣብ ዓራት ከምዚ ኢለ ደቂሰ ገለ ዘዕሎ ዘለኹ። ሄሎ ሳሚ እየ። መን ሳሚ ገለ? ሳሚኤል ረዘነ ገለ ምስ በለኒስ ከምዚ ምሳይ ዘሎ እኮ እዩ። ሳሚኤል ረዘነ ከመይ ደሓን ዶ? ክዳነይ እኮ እየ ዘተዓራሪ ከምዛ ምሳይ ዘሎ። ሳሚኤል ረዘነ ከመይ ደሓን ዶ? ፖስተር እወ ሓቅኻ እንዲኻ እወ ስራሕ ኣላ እሺ ሓራይ በቃ እሞ ኣብ ሳፋር ንራኸብ ሓራይ እሺ ዓፅያ ገለስ ጥራይ ተረዲእኻ ከምዚ ሳሚኤል ረዘነስ ደው ቀዲምካ ኢሉለይ ስለ በቃ ትፈልጦ ጸናሕካ ቀዲመ ስለ ዝፈልጦ ጸናሕካ ምስ ደወለልካ ከዓ ኣዚኻ ይፈልጠኒ ገለ ዝብል ሓሳብ ከማን ኣይነበረን። ነብሰ ምትሓት እኮ። ኖ ኖ ከምኡ ዘይኮነ ብሓፈሻ ግን ከምዚ ምሻሎ ንዓይስ ነብሰ ክትርእዮ ጸኒሕካ ትብህጎ ሰብ ኣብ ስራሕ ትሳተፍ። ደሓን ናብ ሕቶና ንቐጽል። ኣይወዳእኩን። ተረሳዕኒ። ኦኬ ሓራይ ቀጽል። ሎማዓንቲ ትገድፈኒ ኢኻ ትመስል ዘለኻ ቢሮ። ሽዑ ምስ ተራኸብና በቃ ከምዛ ዝብለኪ ዘለኹ ዘረባ ኢና ክንደግም ሓቂ ሓይሽ በቃ ምስ ሳሚ ምስ ተራኸብና እቲ ስራሕ ከመይ ነይሩ ገለ መለ ብሓፈሻ ኩሉ ነገርስ ብሓንሳእ ርኢና ኢና። ንስኻ ትፈትዋ ሲን ከ ኣይነገርካኒ። ዝፈትዋ ሲን ናትኪ መዓት ኣሎ ዝፈትዎ ሲን ኣየናይ ካበይ ኢኻ እሞ ክትፈሊ እዩ እቲ ደሓን ናትካ ኸ ናትካ በቃ ዝፈትዋ ሲን ግን ኣነ ክብረት ዊንታ ዝነበርናያ እቲ ኣነ ከም ዝሰረቕኳ ገንዘብ ዝፍለጠሉ ክብረት ሃርመኒ ደም ወፅእ ገለሳ ብጣዕሚ ፈትዋ ወላ ኣብቲ ኣብኡ ዘሎ ምቅይያር ናይ ስምዒት ናይ ሰለስቴና ገለ ብጣዕሚ ኬፍ ትብል ንሳ ዝፈትዋ ሲን። ዛዛሚ ኺዳን ደሓን ካልእ መዓልቲ ብስፍሕ ዝበለ ንገልጻ ንኸውን። ዛዛሚ ዕላል ትብል ሓንቲ መደብ ንሰርሕ። ሳምሶም እንድሕር ከም ገለ ኢሉ ምፅኡ ንሰርሓ። ስእሪ ትሓቶ ኣላ ኣነ ክሓተካ እየ። እሺ። ሕጂ ግን ብዘይ ቀልዓለም ትምልሳ ሕቶ ማለት እዩ። ኣብ ህይወትካ ተጠሊምካ ትፈልጥ ዶ? ኣብ ህይወትካስ ተጠሊምካ ትፈልጥ ዶ? ተጠሊብካ ከይኮን ተጠሊምካ እያ። እንታይ ተጠሊምካ ማለት? ካብ እሙን ዓርክኻ ድዩ ካብ ዝኾነ ሰብ ምሻሎ ጥልመሲ እዎ ሰብ እዩ። ማለት ተጠሊምካ ትፈልጥ ዶ? እዋ እታ ሕቶ ከዓ ኢኻ ደይወዳእኻ ነበር ብኸመይ ከ ተጠሊመ ሰጊርካዮ? ፈልጥ ኣነ ፍጹም እስከ ዕለን ብኸመይ ከ ሰጊርካዮ እቲ ኩነታት? ሕጂ ክጠልም ከለኹ ከመይ ኢሉ ሰጊርዎ ዶ እቲ ቢሮን ዝጠለሞ ሰብ ከመይ ገይሩ ሰጊርዎ ኢኻ ምስ ተጠለምካ ምስ ተጠለምኩ ደኣ በቃ ይጽሊ። ጸሎት ትገብር? በቃ ይጽሊ ናብ ልቡ ምለሶ ነቲ ሰብ ነዚ ጠሊምኒ ዘሎ ሰብ እምበር ሰብ ኮንካስ ግድን ኢኻ ትጥለም ኣብ ህይወት። ንስኺ ኸ ተጠሊምኪ ትፈልጢ ዶ? እዋ ግድን። ጠሊምኪ ኸ ትፈልጢ ዶ? ንዓይ ከማን ክንደይ ግዜ ሻሂ ሸንዲሕክኒ ኣለኺ። እዋይ ብዝኾነ እንታይ ይመስለካ ከምዚ የጋጥም እንዲ ኣብ ህይወት ሕማቕን ጽቡቕን ጎኒ ጎኒ እዩ ኣብ ህይወት ምሳና ዝኸዱ እዮም። ሕጂ የጋጥመካ እዩ ጥልመት የጋጥመካ እዩ ግን ሽዑ ግዜ ኢሞሽናል ትኾን ትሓርቕ ከምዚ ንዓይ ከምዚ ክገብረኒ ገለ ትብል ድሓር ግን እንዳረሳዕካዮ ከም ትምህርቲ ከዓ እንዳወሰድካዮ ትመፅእ ትመሃረሉ። ዓባይ ትምህርቲ እያ እዚኣ ሕጂ ውስነ ዝጋጠመ ሽግር የጋጥመካ ከም ትምህርቲ እዩ ኢልካ ንነብስኻ ተዘይእሚንካ ወይ ከዓ ንፅቡቕ እዩ ካብዚ ኣምላኽ ሲ ካብዚኣስ ገለ ነገር ክወስድ፣ ትምህርቲ ድያ ወላ ዝኾነ ትኹን በቃ ክወስድ ስለ ዝደለየኒ እዩ ከም ዘጋጥም ዘሎ ክትብል ምስ ጀመርካ ብለክ ኣለኹ። ኣነስ ህይወት ከም ዝቕልል ትብለካ ኮይኑ ስማኒ። ሓቅኻ እንዲኻ። ትምህርቲ እዩ። እሞ ናብ ሕቶይ ከዓ ክኣቱ ኣነ። እሺ። ሕጂ ካብ ዛዛሚ ኪዳን ውፅእ ኢልና ገለ ማለት እዩ። ደጊምኪ ደጋጊምኪ ርኢኽያ ክትመንውያ ዘይከኣልኪ ፊልም ናይ ሃገርናን ናይ ወፃእን። ዋው። ፊልም ናይ ናተይ ሕቶ ሸይፊ ፊልም ዛዛሚ ኪዳን ናትክ ኣብ ጥልመት ተጠሊምካ ገለ ትፈልጥ ዶ? ተሸንዲሕካ ትፈልጥ ዶ? ንኸይድ በል። ደጊምኪ ደጋጊምኪ ርኢኽያ ክትመንውያ ዘይከኣልኪ ፊልም ናይ ሃገርናን ናይ ወፃእን። ሓቂ ዘረባ ፊልም ናይ ሃገርና ብዙሕ ኣለዋ እንዶ ዋላ ናይ ደገ። ናይ ኢሳያስ ጸጋይ፣ ስዉእ ኢሳያስ ጸጋይ። ክቡር ስነ ጥበባዊ። ክቡር ስነ ጥበባዊ። ነፍስሄር ስዉእ ነፍስሄር ኢሳያስ ጸጋይ። ራሄል ትብል ፊልም ብጣዕሚ እየ ዝፈትዋ ብእውነት። ብሓደ ኣለና ካብ ዓንቶ እዩ ምሽ? ኖ ኖ፣ ኣነ ካልእ ፊልም እየ ግን ብጣዕሚ ከዓ ፈትዋ እየ። ራሄል ብጣዕሚ እየ ዝፈትዋ። ራሄል ፈትዋ እየ። ናይ ደገ ከዓ ወይ ይርኢ እየ፣ ብዙሕ በይኮንኩ ንርኢ እንደ ትሮይ ከዓ ፈትዋ እየ። ትሮይ ትፈትዋ? ሰበይተይ ብጣዕሚ እያ ፅልልቲ ብትሮይ ባይዞ። ብጣዕሚ እየ ዝፈትዋ። ናይ ቀደም ፊልምታት ከዓ ብጣዕሚ እየ ዝፈቱ። ናይ ኢንግሊሽ ማለት እዩ። ናይ ቀደም ፊልምታት ብጣዕሚ ትሮይ እየ ዝፈትዋ። ዝፈትዋ ካራክተር መን? እዋ እፈትዎም እየ ኩላቶም፣ ዋላ እቲ ፕሮታጎኒስት ዘሎ ቀንዲ ይፈትዎ እንደ፣ ግን ብሓፈሻ ኩሉ እቲ ኡ ደሎስ ሲኔማቶግራፊ በሎ ኣክቲንግ በሎ ብጣዕሚ ይፈትዎ። ዲያሎግ። ኩሉ ነገር። ኩሉ ነገር። ብጣዕሚ እየ ዝፈትዎ። እሞ እስኻ ኸ ትፈትዎም ከዓ ክትነግረኒ? ኣነ ሕጂ እውን ካብ ኢሳያስ ጸጋይ ንውፅን ኢና። ክቡር ስነ ጥበባዊ ነፍስሄር ኢሳያስ ጸጋይ፣ ታደ ታደ ትብል ስራሕ ብጣዕሚ እየ ዝፈትዋ። ታደስ ኬፍ ትበኒ ስራሕ በቃ። ኩሎም እቶም ኣብኣ ዘለዉ ብፍላይ ሳምሶም ተኪኤ፣ ናይ ሳምሶም ተኪኤ፣ ኣነ ደጋፊ ሳምሶም ተኪኤ እየ። ንሳምሶም ተኪኤ ብጣዕሚ እየ ዝፈትዎ። ብጣዕሚ ንፉዕ ተዋሳኣይ እዩ። ብጣዕሚ ብጣዕሚ ብሉፅ ኣርቲስት ሳምሶም ተኪኤ። ኣብታ ፊልም ወላ ንፋልማይ ግዜ ንሳምሶም ተኪኤ ዝረኣኹሉስ ኣብታ ፊልም ብጣዕሚ እየ ፈትየዮ። በቃ ሕጂ ታደ ደጊመ ደጋጊመ ወላ ርኣያስ ኬፍ ትበኒ በቃ ኩሉ ነገራት። ዝበዝሐ ኣነ ሕጂ ዝርእዮ ናይ ሆሊውድ ፊልም እዩ። ከምዚ ሕጂ ንኣብነት ትሮይ ገለ ዝበልኪ ሕጂ ከምኡ ዓይነት ፊልምታት ኢኻ ኬፍ ትበኒ። ሂስቶሪካል ኮይኑስ ናብ ቀደም ናይ ብፍላይ ቀደም። ካሜራ እቲ ሙቭመንት ኣብኡ ዘለዎ ገለ መለ። ሕጂ ኣነ ሎርድ ኦፍ ዘ ሪንግስ ትብል ፊልም ትፈልጥያ እንዲኺ? እዎ። ንዓ እየ ዝፈልጦ ኣነ ሕጂ ሰለስቲአን ክፋል ከም ሓንቲ ፊልም ጥቕልል ኣቢለ ንዓ ደጊመ ደጋጊመ ርእየያ ዘይመንዋ ፊልም ንሳ እያ። ኦኬ፣ ጽቡቕ። Thank you. እሞ ንቐጽል ዶ? ሕጂ ኣነ እየ ክሓተካ። ትመስለኒ። ክትዋሳእ ከለኻ ማለትሲ ዓቕሚ ናይ ምውሳእኻ ንኽትዕቢ እንታይ ቴክኒካል ትጥቀም? ወይ ካብ ዘለኻዮ ቢሮ ንኽትዓቢ እንታይ ጻዕርታት ተካይድ? ኣነ ከምዚ ሙሉእ ዓቕሚ ሃልዩኒ ገለ ኣይኮንኩን ቅሱነ። ኣነ ነብሰይ ከምዚ ሓደ ተዋሳኣይ ዝብል ማዕረግ ገለ ስጋ ሕጂ ኣይሃብኳን ኣይሸየምኳን። ብልበይ ዝዛረበክ ዘሎ። ከምዚ ኣነስ ተዋሳኣይ እየ፣ ኣነ ከምዚ እየ ገለስ ኣይብልን እየ ብውሽጠይ። ግን ካብቲ ዝነበርኩዎ ኣብዚ ሕጂ ዘለኹዎስ ቁሩብ እስከ ንኣሽቱ ንኣሽቱ ድሓን ምምሕያሻት እንድሕር ገይረስ፣ እዎ፣ ምምሕያሻት ተገይረስ ድሓን ኣኻሊ እዩ ዝብል ኣተሓሳስባ ስለ ዘለኒ። ሕጂ እንታይ ይገብር፣ ወላ ተዋስኦ እንዳተዋስኡ ከለዉ፣ እቲ ዝገብርዎ ፋሻል ኤክስፕሬሽን ናይ፣ ብፍላይ ድማ ናይ ዓድና ፊልምታት፣ ናይ ትግርኛ ፊልምታት ክርኢ ከለዉ፣ ናይ ክስቶ ናይ ክስቶ ገለ እንዳበልካ ካብኡ ንኣሽቱ ንኣሽቱ ነገራት ምውሳድ፣ ናይ ደገ ክትርኢ ከለኻ ወላ ኣበሃህላ ዲያሎግ ፍልይ ክብለልካ፣ ኣበሃህላ ዲያሎጋት ገለ መለ ቃና ምምፃእ፣ ቶናሊቲ ናትካ ምሕላው ገለ እዚታት ገለ ቁሩብ ሕጂ ካብ ፊልምታት ምርኣይ ብዙሕ ነገራት ወስደ። ከም ዝበልኩ ከዓ ኦንላይን ኣቲኻ ሰርች ምግባር ናይ ተዋስኦ እንታይ ክገብር ኣለዎ፣ ሓደ ተዋሳኣይ እንታይ ተማሊኡ እዩ፣ እንታይ ረቋሒታት ተማሊኡ እዩ ተዋሳኣይ ዝበሃል። እዚታት ከዓ ቸክ እንዳገበርኩ ከይደ። ንስኻ? ዳርጋ ተመሳሳሊ እዩ። ኣነ እውን ብብዝሒ ፊልምታት ርእየ። ሓቂ ምዝራብ እቲ ምንባብ ብዛዕባኡ ሰርች ምግባር ከዓ ፅቡቕ እዩ ምፍላጥ። ብዓብኡ ከዓ እቲ ብመምህር ኤፍሬም ካሕሳይ ወዲ ካዳ ዝተዋሃብናዮ ኮርሳት ከዓ ሓጊዝና እዩ። ዋላ ከምዚ ትብሎ ዘለኻ ናይ ቶናሊቲ ሕጂሲ ኣብ መድረኽ ምስታፍ ንባዕሉ ማለት እንዳተምሃርካ ኢኻ፣ ኮርስ እናወሰድካ ኢኻ ትመፅእ። ብዓቕመይ ከዓ እወ ንዝተዋሃበኒ ገፀ ባህሪ ንኸይመሳሰል ኣብ ዝተዋሃብኮ ካስት ክፈላልዮ ይፅዕር እየ። ዋላ ኣክቲንግ ምሻሎ ብዝተኻእለኒ መጠን ማለት እዩ። ከምዚ ናትካ እዩ ተመሳሳሊ። ንስኺ ደኣ ትኽክል ተዋሳኢት። ንስኺ እኮ ተዋሳኢት እዩ። ማዕረ ኢና ኣጆኻ፣ ደሓን ማዕረ ኢና። ፍጹም ተኣምር። ኣነ ይሓስባን ኢኹም። ምናብ ሕቶይ ክኣቱ ተዋሳኢት ቅሳነት ቢና። ሓራይ ተዋሳኢት ቬሮ ንሳየ። ታሪኽ ህይወትኪ ንመጻኢ ፊልም ምስ ዝስራሕ ኣብኡ የብጽሓና፣ ኣብኡ የብቅዓና። ኣሜን። ካባኺ ወጻኢ መን ክትዋስኦ ኢኺ ትደልዪ? ዋው። ትኽክል ሕቶ እያ። እስኪ ድገማ። ቬሮና ሓትት ክልቲኦም ይምልሱ ኢኻ። ሓራይ። እስኪ ድገሞ። ታሪክ ህይወትኪ ንመጻኢ ፊልም ምስ ዝስራሕ ካባኺ ወጻኢ መን ክትዋስኦ ትደሊ? ታሪክ ህይወትካ ሕጂ ፊልም ተስራሕ ነይሩ ሲ፣ ከምዛ ዘለኻያ ማለት ቅሳነት ኣብዛ ዘለኻያ ደረጃ ዕድመስ ነየነይቲ ተዋሳኢት ክርስቶስ ምተዋሳኣታ ነይራ ትብል? እዋ፣ ሓቂ ምዝራብ ካብ ዓበይቲ ክሳብ ንኣሽቱ ክሳብ ዝናትና ዕድመ ዘለዋ ዋላ ትሕቴና ኩላተን ንፉዓት እየን። ብጣዕሚ። ሕጅስ ክስቶ ክብል ክጽግመኒ እያ። ቁርብ መን መጸልኪ? ማለት ኣነ እውን ሓሲበ ዘይፈልጥ እንዲ ዝሕቶ። እዋ። ብዛዕባ ታሪክ ህይወትካ ከ እንታይ ፊልም ኣድልዩ ወደይ? እው እንታይ ኣበርኪትና? ምሽ እንታይ ኣበርኪትና? እንታይ ታሪክ ኣለና እሞ ፊልም ክስራሕ? መን እሞ ክብል እየ? ዋላ ሓደ ሰብ የብለና። እንታይ ታሪክ ኣለና ኢና እሞ ሰብ ማለት እዎ ጌና ኣይበርከትናን። ጽቡቅ ኣለኻ። እዎ፣ ብዙሕ ነገር ኣሎ ክስቶ ዝተርፈና። ክብል ሰብ ዋላ ኣነ እውን ኣይከኣልን። እንታይ ድዩ ሞደርና ኢንተርቴይንመንት ከዓ ግድን ክልቲኹም ግድን መልስዎ። ክልቲኹም መልሱ ስለ ዝበሉ እሺ፣ እስኪ ሓራይ ንገረኒ። እንዳተሰከፍኩ። ዋ፣ እስኺ መጀመርታ እስኺ እንዳ ደሓን፣ እስኻ እንደ ዝዓቢ ቢሮን ሓወይ። ብዕድመ። ተዓቢ። እዋ፣ እዋ። እዋ። ምዕባይ ሓወይ እንዲኻ። ከይንዛረብ እባ እንታይ ደኣ? ዋ፣ ወሪድኒ፣ እንዳ እሞ ንእሽተይ እንዴ ትፈልጠኒ እንዲኻ። ደሓን። እስኺ እንዲኺ ክብርቲ፣ እስኺ እንዲኺ ተዋሳኢት። ኣነ ተዋእ እየ ዘለኹ። ደሓን ኣይትላገጽ እሞ። ኖ፣ ኖ፣ ከምዚ እንታይ ድዩ? ንኹሎም እኮ ብለካ ኣለኹ። ንኹሎም የድንቕ። ከምዚ ክብልስ ኣይክእልኒ። ሜቢ ነቲ ዳይሬክተር ዶ እቲ እንድሕር ተሰሪሑ ማለት እዩ። ኣነስ ክጽውዕ እየ። እሞ ንገረኒ። እስኺ ጸውዕ ኸዓ። ጸውዕ፣ ኣነ ኸዓ ጽውዕ። እንታይ ድዩ መሲልኪ? ከምዚ ኩስቶ ተዝኸውን፣ ኩስቶ እኮ ከምዚ ኢሉስ ክሰርሓ ክእል ይኮና ንብል ዘለና። ኣንዳ ኩስቶ ተትሰርሓለይ ኬፍ ምሃበን ስለ ዝፈትዎ ስለ ዘድንቖ። እዋ። ብዙሓት እንደ እንደድንቐን ኩላተን ባእሰን እንዲኻ ደሊኻ? ቤቴል ኣፈወርቂ። ተዋሳኢት ቤቴል ኣፈወርቂ። ቤቴል ኣፈወርቂ። ሜቢ ሕጂ እንታይ እዩ፣ ብሓንሳብ ኢና ዓቢና ምዕባይና ዘይኮነስ ደማሳሰል ባህሪ ኣለና። ሕጂ ኣብኡስ ምስቲ ዓቕሚ ዘለዋ ናይ ምውሳእ ክእለት ናታሲ እዋ። ምናልባት እምበር ኩለን ከምፅኦ ከም ዝኽእላ እፈልጥ እየ። እዋ። ንስኻ ኸ? ኣነ ኸዓ ኣበይ እሞ ዕድሚኡ ክምለስ ኮይኑ እምበር ባድሻ። ዕድሚኡ ይምለስ እንኮይኑ እምበር ብጣዕሚ ዝፈትዎ ኣርቲስት። እዋ። ሰብ እዮ በቃ ዘፍቅሮ ኣርቲስት ገለ። እዋ፣ ባድሻ። እዋ። ባድሻ ከም ቬሮን ኮይኑ ተዝዋሳእ ደስ ምበለና። ደስ ተብል እዩ። ድፍረት፣ ንቐጽል ዶ? ድፍረት እኳ እዩ ዝበስመ ኣብ ቅዱስ። ድሌትካ እዩ ደሓነይ። ዋላ ድፍረት እዩ፣ ድፍረት ኢና። ድፍረት ኣይኮነን። ናትካ ሕቶ ይመስለኒ። ሕራይ። ህዝብና እናትና ሕብረተሰብ ሲ ክገድፎ ኣለዎ ትብሎ? እዝን እዝን ዝተርፍ ትብሎ እንታይ ኣለካ? እዚ ሕጂ ናተይ እዎ፣ ናትካ ፐርሰናል። ናተይ እዎ። ኦፒኒየን እዩ። ከምዚ ውልቃውነት ውልቃዊ ኣተሓሳስባ። ጸርፊ። እዚ ብሶሻል ሚድያ ዝግበር ጸርፍታት። ሓንቲ ንሕብረተሰብና ዝውክል ኣይኮነን። እሞ ኸዓ ዓቐኑ ዝሓለፈ ጸርፍታት። ንጻረፍ ኢና እኮ። ኩላናስ ንጻረፍ ኢና። ኣብ ሶሻል ሚድያ መጺኻ ክትጸርፍ እሞ ኸዓ ብዙሓት ሰባት ተኸታተልቲ ዘለዎም ሰባት ሕጂ ኣብ ማስ ሚድያ ወፂኦም ክጻረፉ ክትሪኦም ከለኻስ ብጣዕሚ ሓንሳ ሓንሳ ስቕ ትብል፣ ከምዚ ይኸብደካ። ቀዳመይቲ ክገድፍዋ ኣለዉ ዝብላስ ጸርፊ። ካልኣይ እዚ ዓደይ ዓድኻ ምባል። ብዙሕ ነገራት ክተርፍ ርእየ እየ። ብሰንኪ ኣበይ ዓዱ፣ ወላ ኣብ መውስቦ ከይተረፈ ስቲል ስጋ ሕጂ እውን ኣሎ። ክስቶስ ኣበይ ዓዱ፣ ወዲ መን እዩ፣ ጓል መን እያ፣ ገለ ምባል ተስተርፍ። ናይ ብሓቂ። ቅድሚ ሕጂ እውን ዕሊልና፣ ዓንቶ ከማን ዕሊልና ነርና ምሳኽሲ ሰብ ብምሳሌ ስላሴ ዝተፈጥረ ሰብ፣ ብርኣያ ስላሴ ዝተፈጥረ ብርኣያ እዩ። ስላሴ ዝተፈጥረ ሰብሲ ዓዱ ዓውዱሲ ነቲ ሰብሲ እንታይነቱስ ኣይውክልን እዩ። ናይ ብሓቂ። ሓደ ሰራቂ ሰብ፣ ሓደ ጨቕጨቕ ሰብ፣ ሓደ ንሓዳር ዘይከውን ሰብሲ ዓዱ ክስቶ ምስ ዓዲ እንድሕር ሓደ መሳሰል ኮይኑ ሰብና እዮም ኢሎም ድሕር መርዕዮማስ እንታይ ትርጉም? ዓዱ መፂኡ ኮነን ሓዳራ ዝገብረላ። እቲ ዝዓበየሉ ዓዲ፣ እቶም ዘዕበዩ ስድራ ኣይኮኑን መፂኦም ሓዳር ዝገብሩላ፣ ንሱ ንባዕሉ። እቲ ማለተይስ ኢንዲቪጁዋሊዝም ንእመን፣ ማለተይስ ውልቃውነት ኣተሓሳስባና፣ ውልቃውነት ሓይልና ከነዕብድ ላዕልን ታሕትን ክንብል ኣለና እምበር፣ ክስቶ ስለ ዝኾነ ዓደይ፣ ክስቶ ስለ ዝኾነ ከምዚ ገለመለ ዝብል፣ ማለተይስ ዓድኻስ ኣተሓሳስባኻስ ኣይውክልን። ናይ ብሓቂ። ኣነ ከምኡ ዝብል። ሳልሳይ ከዓ ንሓደ ሰብ ሕጂ ተጸጊሙ ስለ ዝረኣኻዮ ንጽባሒቱ ከምኡ ኮይኑ ዝቕጽል ኮይኑ ስማዓና። ካባይ ጀሚርካ ማለት ሕብረተሰብናስ ብጣዕሚ ክስቶ ዋይ ከምዚ እንድዩ ወላ ሓሊፉሉ ክትርኢ ከለኻሲ፣ ኣይ፣ ኣንታ ከምዚ እኮ እዩ ኸዓ ነይሩ ገለ ምባል ከዓ እዚኣ ኸዓ ምንሻው ከዓ። ጃጅ ምግባር። ሕጂ ንኹላህና እዩ እዚ። በይነ የውፅእ ነፍሲ የውፅእ ኣይኮንኩን ዝዛረብ ዘለኹ ሕጂ። ብሓፈሻ። ብሓፈሻ እዚኣ ኸዓ ኣሎ። ሕጂ፣ ከምቲ ዝበልኩ ኸዓ ዓዲ ሲ ውልቃውነት ወይ ኣተሓሳስባኻ ይውክልኒ፣ ግዜያዊ ጸገም ከዓ መንነትካ ይገልጽ። ኣነ ከምኡ ዝብል ኣተሓሳስባ ኣለኒ። ሕጂ ምንሻው ከዓ እዚ ኣብ መንጎ፣ ሰብ ክሓሊፍሉ ክትርኢ ከለኻ ንምንታይ እዩ በቃ ከምዚ፣ እንታይ ኮይና ኢና ኣብ ክንዲ ከድና ኣጆኻ ብራቮ ገለ ኢልና ነተባብዕሲ፣ "ኣታ እዚ እኮ እዩ ነይሩ፣ ከምዚ እኮ እዩ ነይሩ፣ ከምዚ እኮ እዩ ነይሩ" ምባል ተነቋርፅ። ሕጂ ፀርፊ ዓዲ ዓውዲ እዛ ምንሻው ከዓ ወይ ከዓ ንሓደ ሰብ ከዓ ክስታዩ ዘይምሃብ፣ በቃ እቲ ግቡእ ክሬዲት ንሓደ ሰብ ዘይምሃብ። እዚአን ሰለስተ። ፅቡቅ ካባይ ኣለኻ። ጀሚርካ ማለት እዩ። ገድፋ ደሊ። ስኽ ቁሴ። ዳርጋ ተመሳሳሊ እንድዩ፣ ማሰ ኣብቲ ሓሳብካ ዝሰማማዕ እየ። ዘርኢ ግድን ኣይኮነን ናይቲ ሰብ ከገድሰካ። ብእግዚኣብሔር ዝተፈጥረ ሰብ ክቡር እዩ ከም ዝበልካዮ። ግን ልክዕ። ናይቲ ሰብ እንታይ እዩ ፅቡቅ ነገሩ? ሓደ ለባም ቁኑዕ ሰብ፣ ናይ ስራሕ ሰብ፣ እሱ እዩ ዘገድሰካ። ንሕና ከዓ ከም ሓንቲ ህዝቢ፣ ከም ሓደ ስድራ፣ ከም ሓንቲ ሃገር ኣባና ኣብ ኤርትራስ ከምኡ፣ ኣብ ኤርትራ ክሳብ ዝነበርናሉ ግዜስ ከምኡ ይነበረን ሰሚዕና ይንፈልጥ ኢና። ኣብ ስደት ምስ ወፀና ከምኡ ኣብ ሰሚዕና። ስደት ኢና ከምኡ ሰሚዕና። ስፔሻል ሕጂ ክወቅስ ኢለ ደይኮንኩሲ ኣብ ሶሻል ሚድያ ከማይ ከምዚ ጋህዲ ዝዛረበካ ሰብ ኣይትረክብን ኢኻ። ኣብ ሶሻል ሚድያ ኢኻ ትሰምዖ። ሕጂ ዝተተረፈ ፅቡቅ ንሕና ከም ሓንቲ ሃገር ደይኮነሲ ዋላ ደቂ ካልእ ዜጋ ከማይ ሰብ ክቡር እዩ በቃ። ብጣዕሚ። እቲ ካልእ እቲ ምናልባት ሓደ ሕማቅ ሰብ ተጋጢምካሲ ሜቢ ክትቅይሮ እውን ትኽእል ኢኻ እኮ። ግን ምሳኺ ዝኸይድ ድዩ? ከምዚ ከይሰንፈኪ ኣጆኺ ከምዚ ደኣ ክትብል ኣለካ እምበር ኖ። እዋ ከምኡ ደጋጥሞም ሰባት ኣለዉ። ብዕላል ገለ ትሰምዕ ኢኻ። ብከምዚ ዓሌት ኣይተቐበሉንን ወይ ብከምዚ ኣዝዩ የገርመካ። እዚ ክተርፍ ኣለዎ፣ እዚ ትብሎ ዘለኻ ፀርፊ ከዓ እዋ ማስ ፅቡቅ ኣይኮነ። እንታይ ኢኻ እሞ? ሕጂ ተመሳሳሊ ሓሳብ እዩ። ኣነ ዝሓተክ መስለኒ። እሺ። ክልቴና ካብ ዝሰራሕናዮ ፊልም ቤስት ሲን ንዓኺ ኣይነይቲ እያ? ክልቴና? ዝሰራሕናዮ ኣብ ዛዛሚ ኺዳን ይፍልጥ እዩ። ዛዛሚ ኺዳን ኢና ተራኺብና። እሳ እያ ምድጋም ከይትመስል እምበር ናተይ ናትካን ኣሎ ሓቂ ምዝራብ ዝፈትዎ እየ። ምክንያቱ ብፍላይ ኣብቲ ሓሪቕና እንታይ ከምዚ ጌርካ ንባእሰሉ። ገለ ኢልና ንባእሰሉ ብጣዕሚ ፈትዎ እየ። ንዓይ ግን ናይ ክልቴና እንድሕር ኮይነንስ እስከ ደሓን ኣና ክልቴና? መፅያትላ ኣላ። ናይ ክልቴና ክተዘክረኒ ኣቦኣ ስለ ዝኾነ ዲኺ እንታይ ኢኻ ትብል? ብራቮ። እሳ ምሽ ታሲን? እዎ። እስከ ዘክራ። ነዚ ኣበይ መሲልካ ኣብ ፊት ማዛኪ ዝሰኣልናያ ሲ እዎ፣ ኣብ ደገ። ከም ዝዓመፅኳ ምስ ፈለጥኩም ገለ ሽዑ ኣነ ንስኽን ኮፍ ኢልና ኢና ትቋየቑ እኒኦ ዘለኺ። ኣታ ኣድጊ፣ ታደሰ ኣድጊ ገለ ኢኽ ትብል ዘለኺ ሽዑ ሲ ስቕ እስከ በሊ። ጓል ኣሮን ስለ ዝኾነት እያ። ጓል ኣሮን ስለ ዝኾነት እያ እምበር ጓናኹም ነይራ እንተዝኸውን ሲ፣ ጓናኹም ነይራ እንተትኸውን ሲ ከምዚ ኢልክስ ኣይምተዛራረብክን ነርኪ። ገለ ገለ ኢልና ንዛረባ ሲን እሳ ማራ ኬፍ። ኣነ ብጣዕሚ እየ ዝፈትዎ ናተይ ናትካን ሲ ብጣዕሚ። ወላ ኣነ። ቬሮን ክተስርሓኒ ትኽእል ሰብ ኢኻ በዚ ኣጋጣሚ ኣብ ምውሳእ ማለት እዩ። ብፍላይ ኣብ ዛዛሚ ኺዳን ንዝነበረ ገፀ ባህሪ። ኣብዚ ኣርገፁ። ወላ ኣነ ሕጂ ናትኩ ወላ መጀመርታ ክንራኸብ ከለናስ ከምዚ ነርቨስ ነይረ ትፈልጢ ዲኺ? መጀመርታ ሲን ኣነ ንስኽን ዝተራኸብናላስ መጀመርታ ሲን ብቴሌፎን ዲና ዕሊልና። ድሕሪ መጀመርታ ኮፍ ዝበልናላ ሲን ሲ ነርቨስ ነይረ። ዋይ ክስታይ ጥራይ ከይኮነ በቃ ከምዚ ሞ ምስቲ ሓይልኺ ሽዑ ኸ ይረያ ስለ ዝነበርኩ ካብ ዛዛሚ ኺዳን ኣነ ኣብ ሓምሻየ መፅየ። ግን ካብቶም ነበር እየ ኣብ 30 ገለን ኣብ 60 ገለን መፅየስ ኣባል ዛዛሚ ኺዳን እየ ኢለ ይፈልጥኒ ኣነ። እቶም ተረዳእትኩም ውሰድዋ ኢኹም። እዎ ማራ ፅብቕቲ እያ። ፅቡቕ ሙድ እዩ ነይርና ሓቂ ምዝራብ ኩላቶም ዋላ ክብረት ኩላቶም ሄኖክ ዊንታ፣ ሄኖክ፣ ክብረት፣ ዳዊት፣ እግሪ፣ ሊድያ፣ ዋላ ሶሎ ኩላትና ሓቂ ምዝራብ ውህደት ነይርና። ብጣዕሚ ፍቕሪ ነይርና። እዎ፣ ብጣዕሚ ከም ስድራ ኢና ከማይ ንሰርሕ ነይርና ከም ሓንቲ ስድራ። እዚ ከዓ ሓይሊ ናይ ሳሚ እዎ ኖህ ከዓ ንፉዕ እዩ ኣብ ሳምሶን። እዎ እዎ ሳምሶም ግን ግን ኣበይ መፅዩ ከዓ ትሓትት ኢኻ። 30 ገለን። ዋላ ናይ ኖህ ከዓ ኖህ በላይ ከዓ ንፉዕ ኖህ በላይ ከዓ ብደየካ እቲ ናይ ካሜራ ዝፃወትዎ ተራሲ ኣብ ምውሳእሲ ዋላ ከም ተዋሳኢ ቁርብ ብዙሕ ክደጋግም ክስኣል ከሎሲ ትደክም ኢኻ ተረዲእኻኒ ቫራይቲ ትደሊ ኢኻ የዘኻኽረካ ተረዲእኻኒ ሓይሊ ህበካ ብጣዕሚ ኖህ ከዓ በዚ ኣጋጣሚ ከመስግኖ ፈቱ። ኩላትኩም በቃ ኣባላት ዛዛሚ ኺዳን ዛዛሚ ኺዳን በስመ ኣብ። ኣነ ሕጂ ክሓተካ ምሽ? ህይወትካ ቅድሚ ሕጂ ፍሉጥ ምዃንካ፣ ሕጂ ብሰዓት እዚ ፍሉጥ እንዲኻ ዘለኻ፣ ከመይ ትርእዮ? ቅድሚ ምፍላጥካን ድሕሪ ምፍላጥካን? እንታይ እዩ ዝብል ኣታኽልቲ? ኣታ ከመይ? ማለት እንታይ ጥቕምን ጉድኣትን ኣሎ? ተስሕቐኒ እንዲኻ ዘለኻ? ቬሮን ኖ፣ ኖ። ኣብቲ እሞ ሲሪየስ ኮይና ክንዕልል? ኖ፣ ኣይኮነን። ኣብ ዓውዲ ስነ ጥበብ እንዲኻ ዘለኻ። ሕጂ ኣብ ዓውዲ ስለ ዘለኻ ብስነ ጥበብ፣ ሕጂ ፍሉጥ ተዋሳኢ ኢኻ ብሰዓት እዚ። ንዓይ ፍሉጥ ኢኻ። መን እዩ? ምሳኻ ደኣ ዓመትን ገለን እኮ ኢና ብሓንሳእ ዘርሒና። ኖ፣ ኖ፣ ካብቲ ኣብ ድራማ ምስ ኣተኻ ምሽ ትሰርሕ ኣለኻ፣ ጽቡቕ እውን ትኸይድ ኣለኻ። ጥቕሙን ጉድኣቱን ዘጋጠመካ ወይ ንዓኻስ እንታይ? ብስራሕ ዓይኒ ዶ ክንሪኦ? ግደፍዮ እቲ ህቡብ፣ ኣነ ኣይፈልጦን ስለ ዝኾንኩ እንታይ እዩ ህቡብ ገለ መለ። ወይ ከምዚ ኣታኽልቲ ዝብሎ ኣታ ብኢንተርቪው ዝሃበበ፣ ብስርሑ ዘይኮነ ብኢንተርቪው ዝሃበበ ገለ ደሓን ብድሌትካ ግለጾ። እሞ ኣነ ሕጂ ህቡብ ኣይኮንኩን። ኣይ ንዓይ ግን ህቡብ ኢኻ። ንዓኻ ደኣ። እሞ እንታይ ደኣ መልስ ሕጂ። ንስኺ ህብብቲ እንዲኺ። ኖ፣ ኖ፣ ህቡባት ገለስ እሳ ንግደፋ እሞ ኣብ ኖ፣ ኖ፣ ስራሕካ ሕጂ ምህባብ ዋላ ዘይኮነ ሓቂ ምዝራብ ኣብቲ ሞያ ትነጥፍ ኣለኻ። እንታይ ጉድኣትን ጥቕምን? ጉድኣት፣ ንዝኾነ ነገር ጉድኣትን ጥቕምን ኣለዎ፣ ከምቲ ዓንተወይ ዝበልናዮ። ንዝኾነ ስራሕስ ጉድኣትን ጥቕምን ኣለዎ። ኣነ ሕጂ ግን እቲ ጥቕሙ ይበዝሕ፣ ከከም ዝኣለኻዮ ኮይኑ ይስምዓኒ። ሕጂ ንኣብነት እዚ ስራሕ እዚ እንታይ ይጽውዕ ዶ መሲልኪ? ብዙሓት ሰባት ኣብ ዙርያኻ ኣብ ጎንኻ ንኽህልዉስ ይጽውዓካ እዩ። ምስ ክስቶ ትረኽብ፣ ምስ ክስቶ፣ ምስ ክስቶ፣ ምስ ክስቶ፣ ምስ ክስቶ፣ ምስ ክስቶ። ሕጂ እዚታት ረጉሌት ተዘይጌርካዮ፣ ነዚ ባላንስ ተዘይሓሊኻዮ ሒዝካ ይጠፍእ። ማለተይስ ኩሎም ዝቐርቡኻ ሰባትሲ ንጥቕምኻ ወይ ንዓኻ ክትረብሕ ኢሎም ኣይኮኑን ዝቐርቡኻ። ዳርጋ ዝበዝሑ፣ ብፍላይ ኣብ ኣርት ዘለና ሰባትሲ፣ ዳርጋ ዝበዝሑ ሰባት ዝቐርቦ፣ ንኣርቲስት ዝቐርቦም ሰባት፣ ኣነ ሕጂ ኣርቲስት ኣይኮንኩን ዝብለኪ ዘለኹ ነብሰይ፣ ግን ክቐርቡኻ ከለውስ ረብሖም ስለ ዝሓስቡ እዮም ዝቐርቡኻ። ዓርክኻ፣ መሓዛኻ ዝኸውንስ ውሑድ ሰብ እዩ፣ ሓደ፣ ክልተ፣ ሰለስተ ሰብ ተዘይኮይኑ። ሕጂ ኣብ ከምዚታት ክትቁጠብ ኣለካ በሃላይ። ምስ መን፣ መን ምስ መን ይቐርብ። ሕጂ ጉድኣትሲ ኣለዎ ግድን፣ ምስ ብዙሓት ሰባት ትራኸብ ስለ ዘለኻ፣ ብዙሕ ጠባይ ኢኻ ከኣ ትሕሉ። ሰብ ከከም ጠባዩ ክትቀርቦ ከኣ፣ እሱ ከኣ ነብስኻ እውን ሓንስ ሓንሳእሲ ተጥፋእ ኢኻ፣ ሓንስ ሓንሳእሲ መንነትካ ትርስዕ፣ መን ምዃንካ ትርስዕ፣ እንታይነትካ ተጥፍእ፣ ማለት ምስ ብዙሕ ሰብ ትራኸብ እንድሕር ኮይንካ። ሕጂ ኣነ እታ ዓንኬልካ ኣጽብብ ኣቢልካ ትረኽቦም ሰባት ውሑዳት እንድሕር ኮይኖም ግን፣ ካብ ጉድኣቱ ሽዑ እቲ ጥቕሙ እዩ ዝበዝሓካ። ስራሕካ ሰሪሕካ ገዛኻ ትኣቱ። ኣነ ሕጂ በዓል ሓዳር ምዃነይ ገዛይ ከኣ ይፈቱ እየ። ብዘይ ቀልዓለም ዝብለኪ ዘለኹ ገዛይ ብጣዕሚ እየ ዝፈቱ ኣነ። ካብ ኣነ ሕጂ ወፅየ ቢራ ወይ ገለ ክሰቲ ወይ ምስ ስታይ ገለ ኣገዳሲ እንዲ ግድ እንዲ ወዲ ኮይንካ፣ ግን ካብ ከምኡስ ምስ ሰበይተይ ኮፍ ኢለ ምስ ጓለይ እንዳተፃወትኩ ቡነይ እንዳሰተኹ ፊልመይ እንዳረኣና ዲና ወላ ገለ እንዳዓለልናስ ከሕልፎ እየ ዝደሊ። ገዛ ይፈቱ እየ ኣነ። ብዙሕ ወፃእስ ገለስ ኣይኮንኩን። ሕጂ እዚታት እውን ንዓይ እውን ሓጊዝኒ እዩ። እቲ ሓዳር ምግባርሲ ንዓይ እውን ሓጊዝኒ እዩ። በቃ ገዛይ ገዛይ ከም ዘብል፣ ገዛይ ከም ዘፍቅር፣ ሓቂ ሓይሽ በዚ ኣጋጣሚ እዚኣ ኣዝያ ትነኣድ ንፍዕቲ ሰበይቲ ኣላትኒ። ኩሉ ሰብኣይ ደኣ ከምኡ ዝብል ኮይኑ እምበር፣ በዚ ኣጋጣሚ ንክብርቲ በዓልቲ ቤተይ ናታልያ ተመስገን ክብርን ምስጋናን ይብጻሓያ። ኣዝየ ዘፍቅራ ጓለይ ከኣ፣ በኹሪ ጓለይ ከኣ፣ ቲያና ቬሮን ከኣ፣ በቃ ከምዚ እንድዒ፣ I don't know፣ ብፍቕራ ጽልል ዝብለላ ሰብ ከኣ ኣላትና። ሕጅስ እዚኦም ኣኽሉኒ እዮም ስለ ዝብል ድየ፣ በቃ፣ ማለተይስ ኣነስ ካብ እቲ ጉድኣቱ ዝበሃል ስጋ ሕጅስ ኣየለልኽዎን ዘለኹ ማለት እየ። ይርእዮ እኮ፣ ግን ኣይኣትኽዎን ዘለኹ። ምክንያቱስ ኣብ ሰብ ከጋጥም ከሎ እንድሕር ትሪኦ ኮንካስ ናባኻ ክመጽእ፣ ክሳዕ ዝመጽእሲ ኣይትጽበን ኢኻ። እወ፣ ጽቡቕ ኣለኻ። ሕጂ ንዓኺ እውን ከምኡ ክሓተኪ፣ ህቡብነት እንታይ ጉድኣት ወይ ጠቕሚ ርኢኽሉ ኣብ ስራሕኪ፣ ብህይወትኪ? ሓቂ ምዝራብ፣ ኣነ እኮ ጌና እንደ ጀማሪት እንደ ዘለኹ፣ ማሲ ኣብቲ ሓቂ ክንዛረብ ማለት እንታይ እሞ ኣበርኪትና ጌና ኣይሰራሕናን። ናይ ብሓቂ። ሕጂ ኣነ እኮ ህብብቲ ይብላን እየ ነዛ ነብሰይ፣ ግን ንዝፈትዎ ዓውዲ እዩ፣ ኣብ ዝፈትዎ ከዓ ሞያ እሰርሕ ኣለኹ። ንቑሩብ ግዜ ገለል ኢለ ነይረ፣ ሕጂ ግን ተመሊሰ ኣለኹ ናብ ስራሕ ማለት እዩ። እንኳዕ ብደሓን መጻኻ። ቬራ ሓወይ፣ እንኳዕ ደሓን ጸናሕካ። ግን ብሓፈሻ እንታይ ክብል ዝኽእል መስለካ? ጽቡቕ ጎንታት ኣለዎ። እቲ ጽቡቕ ጎንታት፣ ኣብ ዝኾነ ኣጋጣሚ ክትመጽእ ከለኻ፣ ናይታ ንእሽተይ ትረኣያ ሰብ ብኽብረት እዩ ዝቕበለካ። ተረዲእኻኒ? ኣዝዩ ኣብ ዝኾነ ዝሳለጥ ጉዳያት ይኹን፣ ወረ ገሊኦምሲ ገለገለ ሰባት ቤተሰብካ ኮይኖም ይስምዑ። ከመይ ኣለኺ? ከመይ ቀኒኺ? ደሓን ዶ ተጣፊእና? እንታይ ደኣ ገለ ብሉኻ። እቲ ሕማቕ ጎንታት ከኣ ሰብ ኢኻ፣ ግድን እዩ። ናትካ ጎሊሑ ስለ ዝረአ ከም ኣርቲስት ኢኻ እምበር፣ እወ፣ ብዙሕ ጽቡቕ ጎንታትና ሕማቕ ጎንታትናስ ኣለና ከም ኣርቲስት ማለት እዩ። ካብኡ ግልል ተበልካ፣ መጀመርያ ንነብስኻ ክሕሸካ ኢልካ ኩሉ ነገር ትገብሮ፣ ፐርሰናል ማለት እዩ። ካብኡ ተረፈ ከኣ ኣብቲ ሞያ ክሳብ ዝሃለኻ ከኣ ኣርኣያ እንተኾንካ ማለት እዩ። ጌርካዮስ ኣርኣያ ሰብ ተኾንካ ከኣ ጽቡቕ እዩ። እዚኣ ክብል ዝኽእል። ጽፍቲ መልሲ እያ እዚኣ። ፈቲኻያ? ብጣዕሚ። ንቐጽል። ካብ ዘላልስ ወላ ሓንቲ። ኣነ ከዓ ሕቶ ኣላትኒ እዚኣ፣ ፐርሰናል ሕቶ እያ ግን። እሺ። ኣብ ህይወትኪ ሰብ ደሊኺ ስኢንኪ ትፈልጢ ዶ? ከመይ የሕሊፍክዮ ኸ እቲ ግዜ? ከምዚ ግጥሚ ናይ ክስታይ ኮይና ናይ ደርፊ ኮይኑ። ኣብ ህይወትኪ ሰብ ደሊኺ ስኢንኪ ትፈልጢ ዶ? ከመይ ከ ኣሕሊፍክዮ እቲ ግዜኸ? ንገርና። እወ፣ ኣብ ህይወትኪ ሰብ ስኢንኪ ትፈልጢ ዶ? ከመይ ኣሕሊፍክዮ? እወ፣ እንታይ ይመስለካ ሕጂ? ኩሉ ግዜ ሰብ ትረክብ፣ ሰብ ኣይትስእን ኢኻ፣ ሰብ ትረክብ ኢኻ። ኣብ ከባቢኻ፣ ኣሕዋትካ፣ መሓዙትካ፣ ማለትሲ ፈለጥትኻ፣ ቀረብቲ ናትካ፣ ቤተሰብካ ክትረክብ ትኽእል ኢኻ። እቲ ስኻ ትደልዮ እቲ ሰብ ኣብ ጎንኻ ዘየለ ክኸውን ይኽእል። እቲ ስኻ ናይ ውሽጥኻ ትዕልሎ ሰብ ትስእን ትኸውን። ኣነ ሓቂ ዘረባ ኣምላኽ ይመስገን፣ ኣሕዋተይ ንዓይ መሓዙተይ ብቐረባ ከዓ ምሳይ ስለ ዘለዋ ኣብ ጥቓይ ዳርጋ ሰብ ስኢነስ ኣይፈልጥን እየ። ኩሉ ነገር ናተይ ዝፈልጣ ኣሕዋት ኣለዋኒ። ኣነ ከዓ ከምኡ ናተን ማለት እዩ። ሓደ ሓደ ግዜስ ኣሎ ሰብ ስኢኑ ዝኸብዶ ኣሎ። ማሲ ጽቡቕ ኣይኮነን። ሰብ ክስእን ከለኻስ ጥዑም ኣይኮነን። ርዳእኒ እዩ ክብደቱ። ግን ኣብ ጥቓይ ስለ ዘለዋ ኣሕዋተይ፣ ምስ ሰኔን መሓዝተይ ንዓይ፣ ኣሕዋተይን መሓዝተይ፣ በቃ ሰብ ስኢነስ ኣይፈልጥን እየ ክብል እኽእል። ኣብ ቀረባ ኣብ ከባቢ ስለ ዘለዋ ምሳይ። እስኻ ኸ? ዳርጋ ንኽልቴና እያ እታ ሕቶ። እዎ። ኣነ ኸኣ ብምንታይ ተረዲአያ? ከምዚ ኣብ ግዜ ሽግርካስ ወይስ ኣብ ዝኾነ ነገር ሰብ ደሊኻ ስኢንካ ትፈልጥ ዶ? እዎ፣ ኣብ ዝኾነ ከመይ ኣሕሊፍካያ እቲ ግዜ? እዎ። ግድን። ከምዚ ኩሉ ነገር እኮ ብዛዕባኻ ኣይኮነን ማለት እዩ። ኩሉ ሰብ ነናቱ ህይወት ኣለዎ። እሱ ደኣ ወይ የጋጥመካ እዩ። እዎ፣ ጅስ የጋጥም እዩ። እቲ ግዜ ኸኣ ብኸመይ ትሓልፎ ድሕር ኮይኑ ምጽላይ። ማለት ካብ ሰብ ዝሕይል፣ ካብ ሰብ ዝረቅቕ ፈጣሪ እዩ ፈጢርኒ። ተረዲኣኒ? ሕጂ ምስኡ ክዛረብ፣ እሱስ ኩሉ ግዜ ግዜኡ ይህበኒ። ወላ ናይ ሓደ ሰብ ስኢነሲ፣ ፈጣሪ ግን ኩሉ ግዜ ምሳይ ኣሎ። ጅስ ካብ ንሰብ ትደሊ፣ ንፈጣሪ ክትደሊ ምስ ጀመርካ ኢኻ ከማን ንዓኻ ዝመስል ሰብ ትረክብ። ሕጂ ብዓብዩ ደኣ እሞ። ብዓብዩ እሱ እዩ። ፈጣሪ ሕጂ እቲ ኣነስ፣ ዝዓበየ ጽቡቕ ኣለኻ። ኣነ ሕጅስ ወላ ሰብ ኣብ ዝስእነሉ ግዜስ ናብ ፈጣሪ ገጸይ ዝጽጋዕ በቃ። ጽቡቕ ንስኻ ዘምጻኻለይ፣ ንስኻ ዝኣለኻለይ ሰብሲ ንህይወተይ ይጠቅምን ዘርብሕን ስለ ዝኾነ እዩ እምበር ካልእ ኣይኮነን ትብል። ጽቡቕ ኣለኻ። ሕጂ እንተኾይነ ድየ ከምኡ ዝብለካ ዘለኹ? ኖ፣ ኖ፣ ኣነ ተረዲኤኪ። እወ፣ ካብቲ ካልእ ክስታይ ሰባት ምግፋሕ መሓዙት ካብ ምግባር ትቑጠብ ተረዲእኻኒ? ንኸምኡ ዓይነት ንምግላጽ እየ እምበር ብዓብዩ እቲ ዝዓበየ ፈጣሪ እዩ። ትኽክል፣ ያ። ጽቡቕ ኣለኻ። ሕቶ ኣለኪ እወ፣ መስለኒ። ኣብዚ ኣለሃኒ ሕቶ። ቬራ ሓወይ፣ ሕጂ በዓል ሓዳር እንዲኻ ንስኻ? እቶም ሓዳር ዘይገበርና ኸኣ ምኽሪ ትበና። ናብ ሓዳር ቅድሚ ምእታው እቲ ወዲ ወይ እታ ጓል እንታይ መጽናዕቲ ክገብሩ ኣለዎም ትብል? ንኣብነት ሕጂ ብኣካል ምሳኻ ዘየለ ሰብ ብሶሻል ሚድያ ትረኽቦ፣ ምሳኻ ብርሑቕ ዘሎ፣ እዎ፣ ወይ ብሓንሳብ ዘለዉ እንታይ መጽናዕቲ ክገብሩ ኣለዎ ካብ ተመኩሮኻ? ኣነ እንታይ ኮይኑ ስማዕኒ፣ ውልቃዊ ሓሳብ እዩ። እዋ፣ ውልቃዊ ርእይቶኻ እዩ። ሓቅነት ኮይኑ ገለ ዘይኮነስ ውልቃዊ ሓሳብ። ካብቲ ንስኻ ትደልዮ ወላ 90 ፐርሰንት ድሕር መሊኣትልካ ተመርዓዋ። ካብቲ ንስኻ ትደልዮ? ካብቲ ንስኻ ትደልዮ። 90 ፐርሰንት እንድሕር መሊኣትልካ ተመርዓዋ። ፍጹም ሰብ ዝበሃል የለን። ከምቲ ንስኻ ትደልዮ፣ ከምቲ ንስኻ ትደልያ ልክዕ ክትከውን ኣለዋ። በቃ ብጠባያ ዶ፣ ብመልክዓ ዶ፣ ብጽፍራ ዶ፣ ብገለ ገለ። እዚታት ዝበሃል ነገር የለን። ኣብ ዓለምስ ከምዚ የለን። ወላ ኣዋልድ ሕጂ ምሽ ከምኡ ብላ እየን። ኣነ ዝመርጾ ሰብኣይ ቀይሕ ክኾን ኣለዎ ዶ፣ ነዊሕ ክኾን ኣለዎ ዶ፣ ገለ ገለ። እዚታት ክተርፍ ኣለዎ። ምክንያቱ ፍቕሪ መልክዕ የብሉን። ፍቕሪ ሕጊ ከኣ የብሉን። ሕጂ ኣብ ሓዳር ክትኣቱ ከለኻ ድማ እታ ትደልያ ሰብሲ ልክዕ ንሳ ክትመጽእ ኣለዋ ዝብል ኣተሓሳስባስ ከተወግድ እዩ ዘለካ። ካብቲ ንስኻ ትደልዮ ግድን ትደልዮ ነገር ኣሎ እንዲ ብሓዳር ከተኽብረካ ኣለዋ። እቲ ኩሉ ግዜ ንሕና ንደልዮ ማለት እዩ። ከተኽብረካ ኣለዋ፣ ተፍቅረካ ኣለዋ፣ ብኣኻ ተማእዚዛ ክትከይድ ኣለዋ፣ ንስኻ እውን ብኣ ተማእዚዝካ ክትከይድ ኣለካ። ክልቴኹምሲ ተተሰማማዕኩም ክትነብሩ ኣለኩም። ሕጂ እንታይ መሲልኪ፣ ንሓደ ሰብ ፈሊጥካ ኣይትፈልጦን ኢኻ። ስድራኻ ከማን ኣይፈልጡኻን። ስድራኻ ከማንሲ ጥዑይ ገይሮም ከማንሲ መን ምዃንካስ ኣይፈልጡኻን እዮም። ማለት ሲ የዕብዩኻ እዮም፣ የምህሩኻ እዮም። እሶም እንድዮም ዝያዳ ዳ ዝቐርቡኻ ምሽ? ዕብዮም ኣምሂሮም ግን ቻው በል ዝወደይ በቃ ሓዳርካ ግበር፣ ቻው በል እዛ ጓለይ ህይወት ክግበር ኢሎም እዮም ዝፋንዉኻ። ሕጂ ምሳኻ ዘላ ጓል ድማ ክሳዕ ትፋለጥ እየ ዝብለካ፣ ክሳዕ ትወሃሃድ፣ ስጋዕ ጽቡቕ ጌርካ መን ምዃንካ ስጋዕ ትጸማመቕ እየ ዝብለካ ዘለኹ። ግዜ ይወስደልካ እዩ፣ ብጣዕሚ እዩ ግዜ ዝወስደልካ። ሕጂ ወላ ኣብ ፍቕሪ ዓመት ጌርካ ኣብ ሓዳር ወላ 10 ዓመት ግበር ኣይትፋለጥን ኢኻ። እዎ፣ እቲ ብሓንሳብ ክትነብር ከለኻ ዝያዳ ትፋለጥ። እያ፣ ወላ ብሓንሳብ ክትነብር ከለኻ ሲ ኣብ ዕርክነት ዝነበርካሉ ግዜን ኣብ ሓዳር ምስ ኣተኻን ዘሎ ጠባይ ሰማይን ምድርን እዩ ፍልልዩ ክነግረኪ። ምክንያቱ ሽዑ ካልእ ተጽዕኖ ካልእ ሰብ ኢኻ ትቕየር ንባዕልኻ። እቲ ኣብ ፍቕራዊ ግዜ ትሕልፎ ዝነበርካ ሽዑ ከምዝን ከምዝን ክገብር ኣለኒ ትብሎ ዝነበርካ ሽዑ ብ10 ዕጽፊ ዛይዱ እዩ ዝጸንሓካ። ሓላፍነት ንባዕሉ እቲ ዝዓበየ ሓላፍነት። ሕጂ ኣብ ሓዳር ሲ ከምቲ ዝብለኪ ዘለኹስ ብፍላይ እዞም ናይ ሎንግ ዲስታንስ ሪሌሽንሺፕ ሕጂ ዝገብሩ ከምኡ ሕጂ ብዙሕ ግዜ ይፈሽል። ምክንያቱ ብቴክስት መን ምዃንካ ኣይትፋለጥን ኢኻ። ኣነ ደስ ዝበለኪ ጽሑፍ ሲ ካብ ፊልም ርእየ ድየ ወላ ካብ መጽሓፍ ኣንቢበ ዝሰደልኪ ክእል እየ። ብቪድዮ ኮል ኣነ መን ምዃንኪ እንታይነትኪ ኣይፈልጦን እዩ። ምሳኺ ክቐርብ ኣለኒ። ዝያዳ ከዓ መን ምዃንኪ ዘፍልጠኒ ንዓይ ሽግር ከጋጥመና ከሎ እዩ እምበር ኣብ ሓጎስ ኩሉ ሰብ ሓደ እዩ ጠባዩ። ኣብ ሓጎስ ኩሉ ሰብ ክስሕቕ ኢኻ ትርኢ። ሽግር ክመጽእ ከሎ ግን ስቕ ኢሉ ዝሓልፎ ኣሎ፣ እንዳሰሓቐ ዝሓልፎ ኣሎ፣ እንዳበኸየ ዝሓልፎ ኣሎ። ሽግርሲ ሕሕብርና እዩ ዘርእየና። ኣብኡ ዝያዳ ኣብኡ ዝያዳ ኢኻ ትፋለጥ እምበር ሕጂ ከምዚ ብምንታይ ተላሊኻ ወይ ክንደይ ፍቕሪ ኣሕሊፍካ ወይ ክንደይ ግዜ ምስ ኣዕሊልካ ዘይኮነ፣ ወላ ብሓንሳእ ከለኻ እውን ኣይትፋለጥን ኢኻ። ሽግር መስ ኣጋጠመ ግን መን ምዃኑ ክትርእዮ እያ እሳ። እሱ እውን መን ምዃና ክርእያ እዩ። ኣብ ሽግር ዘጋጥመሉ ግዜ ኣብ ሓዳር መን ምዃንካ ኢኻ ትፈላለ። ሽዑ እዩ ሕብርኻ ዝልለ ማለት እየ። ኣነ ከም ዝብል ወላ ንዖምስ ከምኡ ክመኽሮም ደሊ። ብፍላይ ኣብ ግዜ ሽግርካ ደው ትብል እንድሕር ኮይና ካልእ ጉዳይካ ኣይኮነን። ጽቡቕ ኣለኻ። መን በቃ ከምዚ ኣጆኻ ትባዕ ሓይል ኣጆኻ እንታይ እሞ እንታይ ስኢና ከምዚ እናበለት ተሕልፈካ በዓልቲ ቤት ክትረክብ ጓል ኣንስተይቲ ክትረክብ ሲ ጸጋ እዩ ማለት። ጽቡቕ ኣለኻ። ትጭነቐካ ተኾይና ንዓባ ኣርማድዮ ግበረለይ፣ ካብ ዘይብልካ ንዓባ ከምዚ ግበረለይ፣ ንዓባ ሂውማን ሄር ግዝኣለይ፣ ንዓባ ሞባይል ከምዚ ቀይረለይ ትብል እንድሕር ኮይና ግን እዚታት ሕጂ ኣብ ሓዳር እምበር ከምዚ ናይ ብምንታይ ተላሊኻ ወይ እንታይ ሎንግ ዲስታንስ ሪሌሽንሽፕ ሕጂ ዋላ መጽናዕቲ ካይድ ከም ደስ ዝበለካ ብለክ ኣለኹ። ኣነ ቅሳነት ፈልጠ እየ፣ መሳርሕተይ እንድያ ኬፍ ኣለዋ፣ ምስ መሓዙታ ከምዚ እያ ገለ ገለ። ሓዳር እቶ ኣብኣ ኢኻ መን እያ ትፋለጥ። ቅሳነት ሽዑ ኢኻ ትፈልጣ። ጽቡቕ ኣለኻ። እስኻ እንታይ ትብል? ዳርጋ ተመሳሳሊ እዩ። ሙሉእ መዓልቲ ተመሳሳሊ። እሞ እቲ ተሓንጎል እኳ እዩ። እወ፣ ማሲ ክብሎስ ትቕድመኒ ኣለኻ። ብሓፈሻ ጽቡቕ እንዲኻ ኣለኻ ቢራ ሓወይ። ካብቲ ኣነ ሕጂ ቁሩብ እንታይ ኮይና ትስምዓኒ መስለካ? ብኣካል ሕጂ ስኻ ብኣካል ብሓንሳብ ኢኹም ነይርኩም ምስ በዓልቲ ቤትካ ኣብዚ ብሓንሳብ ስለ ዝነበርኩም እሱ እቲ ኣድቫንቴጅ። ኣብ ደገ ቁሩብ ክስታይ ይኾነካ እዩ። መጀመርያ ግን እንታይ እዩ ቅንዕና እቲ ናትካ ናይ ብሓቂ ዲኻ ደላይ ደላይ ድያሳ እሱ እቲ ዝዓበየ ማለት እዩ። ክንደይ ኣለዉ ብግዜኻ ድፃወቱ፣ ክንደይ ከ ኣለዋ ብግዜ ናቶም ድፃወታ። ተረዲእኻኒ? እቲ ብኣካል ምህላውካ ኣዝዩ ዋላ ይትፋለጥ ገለ ፐርሰንቴጅ ትፋለጥ ኢኻ። ኩሉ ክትፈልጦ ይትኽእል ኢኻ። ሎሚ ጽቡቕ ክትህሉ ትኽእል፣ ጽባሕ ንግሆ ካልእ። ከምኡ እዩ እቲ ናትና ተፈጥሮ። ሕጂ ብዝያዳ ብሓንሳብ ክትህሉ ከለኻ ኣዝዩ ዝበለጸ እዩ። ክንደይ ከ ኣለዉ ከዓ ብደገ ሪሌሽንሽፕ ዝገበሩ ከዓ ጽቡቕ ሓዳር ዝመስረቱ ከዓ ኣለዉ። ቅንዕና ናይቶም ሰባት ዘይደልየካ እንድሕር ኮይኑስ ንምንታይ እዩ ምሳኻ ኮለል ዝብል? ወይ ደይትደልየቱ ኮይናስ ንምንታይ? እሱ ከዓ ኣሎ። ልክዕ። እሞ ሕቶና ናብ ምውዳእ ኢና መስለኒ። ኣነ ከዓ ሓንቲ ኣነ እውን ክትሓተካ እየ። ሕቶይ ሓንቲ ናይ መወዳእታ ተሪፋ ኣላ። ዋዕታ ክንደይ ክትሓትት ኢኻ? እዚኣ ናይ መወዳእታ ሕቶ እያ። እዚኣ ከማንሲ ክገርመክስ ኣብዚኣ የላ እንድያ፣ ኣነ ክፈልጥ ስለ ዝደለኹ እየ። ናይ ሞደርና ሕቶ ከማን ኣይኮነትን። ካብኡ ወፃእ ዲኻ ትሓትት? እዎ፣ ሓንቲ ሕቶ እዚኣ ኣፍቅድለይ በጃኻ ኡስና። ሓራይ። ትደርፊ ነይርኪ ሰሚዐ። መን እዩ ነጊርካ እዚኣ? ደሓን ሰሚዐ። ሓደ ሰብ ዕልንስ ትደርፍ ነይራ። ማራ ገለ ዓይነት ደራፊት እያ ከማን፣ ድምፃን ገለ እያ፣ ክጥዕም መዓት እዩ። ቃና እሳ ክትደርፍ ከላ ኣብ ሳዋ፣ ኣብ ጁኒየር ገለ ኢልኒ። ከመይ ቅሳነት ደኣ ገለ ኢለሲ። እንቾ ሓተኪ ሓተኪ ብል እሞ፣ ኳዕ እዛ ኣጋጣሚ ተፈጥረት። ቅሱነይ ከመይ ኢኺ? ኣብ ደርፊ ከመይ? ደርፊ፣ እወ፣ መጀመርያ ናብ ስነ ጥበብ ክጅምር ከለኹ ዋላ ብደርፊ እንድየ ጀሚረ። ብእውነት? እወ፣ ዳሕራይ ናብ ድራማ ሽፍት ገይረ። ናይ ትምህርቲ ኤሌመንታሪ ከለኹ ካብ ሓምሻይ ናብ ሻድሻይ እንዳሰገርና መዕፀዊ ናይ ቤት ትምህርቲ ተሳቲፈ ብደርፊ ደይኮንስ ብናይ ድራማ። ግን ዝምባለይሲ ዝበዝሐስ ኣብ ደርፊ እዩ ነይሩ። ተምሃሪት ጁኒየር ከለኹ ካብ ሻድሻይ ክሳብ ሳዋ። ኣብ ሳዋ ምሳይ ዝነበሩ ሸዓ ክዝክረልካስ በዓል ረሽድ፣ ሳሌም ጎይቶም እዞም ሕጂ ዓበይቲ ደረፍቲ ኮይኖም ኣለዉ ማለት እዩ። ብጣዕሚ እየ ዝፈትዎ ነይረ ነቲ ሞያ። ድሓር ግን ሃንደበት ስምዒት ናይ ደርፊ ጠፊኡ። ዋላ ንዓይ ኣይተረዳእንን። ምሻሎ ክስታይ ኮይነ እቲ ድራማ ይመስለኒ ዓብሊሉ። ጎኒ ጎኒ እቲ ናይ ደርፊ ከዓ ድራማ ከዓ ምስኡ ኮርስ ወስድ ነይረ፣ ዋሳእ ነይረ። ናይ ሃይማኖት ናይ ትምህርቲ ነጥፈሉ ነይረ። ናብኡ ዘንቢለ መስለኒ። እቲ ከዓ እንዳጠፍአ ከዓ መፂኡ። እቲ ቀንዲ እቲ ናይ ድራማስ ዓብሊሉ። ሕጂስ እንታይ ድየ ክብለኪ ደልየስ፣ ሃንደበትሲ እቲ ናይ ደርፊ ስምዒት ጠፊእኒ ኢልክኒ። እወ፣ እቲ ድራማስ እንዳዓብለለ መፂኡ። እንዳዓብለለ መፂኡ። ሕጂ ካብ መጀመርቱ ዋላ ደርፊ ክትጅምሪ ከለኽስ ተዋሳኢት ክትኮኒ ሕልሚ ነይርኪ ድዩ ዋላስ ብደርፊ ኢኺ ክትቅፅሊ መደብኪ ነይሩ? ከምዚ እንታይ እስከ መጀመርያ ክጅምር ከለኹ ናይ ቤት ትምህርቲ ናይ መዕፀዊ ናይ ድራማ ማስ መምህር ፀዊዕና። ናይ ምውሳእ ገለሲ መንፈስ ኣይነበረን ኣብቲ መጀመርያ። ግን ደርፊ ይሰምዕ ነይረ። ናይ ሄለን መለስ፣ ናይ ባዕለይ ኤልሳ ኪዳነ ዝፅሕፎ ይደርፍ፣ ገዛ እናወለልኩ እናሓፀብኩ ገለ ምሻሉ ይደርፎ ነይረ። ደሓር ጁኒየር ምስ ኣተኹ ካብ ኤሌመንታሪ ንጁኒየር ምስ ሰገርኩ ግን ናይ ቤት ትምህርቲ ጉጅለ ባህልታት ናይ ዝምባለ ዘለኩም ናይ ደርፊ ናይ ድራማ ተመዝገቡ፣ ኣብኣ ተመዝጊበ። ሀይለ ጀሚረ ናይ ደርፊ ማለት እዩ። ሕጂ እንዳደረፍኩ ከለኹ፣ እንዳ ጎኒ ጎኒ እንዳደረፍኩ ከለኹ ከዓ ብሃማመተ ዝወሃብ ኮርሳት ብመምህር ኤፍሬም ካሕሳይ ወዲ ኳዳ ናይ ድራማ። ሕጂ ኣብቲ ጉጅለ ባህሊ ኩሉ ኢኻ ትነጥፍ። ደርፊ ጥራይ ኣይኮንካን። ደራፋይ ስዕስዕ ይዋሳእ፣ እታ ተዋሳኢት ትስዕስዕ ደርፊ ኣብ ኩሉ ኢኻ ተማልኦ። ሕጂ እቲ ደርፊ ነይርኒ እዩ። ቀንዲ ዝደለዮ ዝነበርኩ እሱ እዩ። ከም ደራፊት ዋላ ሕጂ ክሳብ ሰዓት እዚ ከማይ እንታይ ደርፊ ደይትቕፅልዮ ዝብሉኒ ኣለዉ። ኣብ ፅቡቕ ደረጃ ዝበፅሑ ሙዚቀኛታት ዋላ ደረፍቲ ምሽ ክትቅፅልዮ ዋላ ሕጂ ይብሉኒ። በቲ ናይ ቀደም ዝፈልጡኒ ማለት እዩ። ደሓር ሃንደበት ከም ዝብለካ ዘለኹ ድራማ ኮርስ ኢለ ምስ ኣተኹ ግን በቃ እቲ ደርፊ እንዳጠፍአ መፂኡ። ኣብ መጀመርያ ዓመት ኮርስ መምህር ኤፍሬም ካሕሳይ ወዲ ኳዳ ዘይርስዓኒ ሲ ደርፊ ትፍትና ኣለኽን ዲኽን ኣብዚ ክላስ ኢልና፣ ኣዎ ኢልና ናይ ስቱድዮ ድምላእ ነይሩ ኣስሚዐዮ። ካብ ደርፊ ንላዕሊ ግን ኣብ ድራማ እየ ኣነ ኣዝየ ዘድንቐኪ፣ ምሽ ሞራል ዝኾነካ ወይ ፍናን። ከምኡ ክብለኒ ምጀመረ ዓቢ ሞራል እዩ እሞ ዓቢ ዝኣክል መምህር፣ ዓቢ ኣርቲስት። በቃ ጎኒ ጎኒ ከዓ እቲ ክስታይ እንዳጠፍአ መፅኡ ማለት እዩ። ክሳብ ሳዋ ግን ደርፍ ነይረ እየ። ክሳብ ሳዋ ደርፍ ነይረ። ድሕሪ ካብ ሳዋ ምስ መፃኹ ግን ኣብቲ ድራማ ዓብሊልዎ እምበር እቲ ዝበዝሐ ናብ ናይ ትምህርቲ ናይ ሃይማኖትስ ከም ደራፊት እዩ ዝፍለጥ ነይረ እቲ ከባቢ ገለ። ዘገርም እዩ ብእውነት። እሞ ደስ ክብለና ነዞም ተኸታተልትና ከዓሲ ዋላ ሓንቲ ንእሽተይ ፍርቂ ደርፊ ዋላ ዘይትጋብዝና። ሕጂ እኮ ነዊሕ ዓመታት እንዲ ኮይኑ። ደሓን። ሓቂ ምዝራብ ግን ደሓን። ደስ ትብለኪ ደርፊ? ናይ ሄለን መለስ ደይ ዝደግሞ ነይረ ዝበዝሐ። እምቢታኺ ውፅእ ብጋህዲ ሻመይ ኣርሒቑለ ልቢ ክቐርቦ ይብል ማዕዶ ማዕዶ ሻቑለት ኣብ ልበይ ይኣቱ ኣነ ተቐረብኩ ንሱ እንተረሓቐ ይነብር ኣሃይ ለለለለለ። ሕጂ ኮይኑ ደረሳዕኮ መፅት ግጥሚ። ናይስ ገለ ዓይነት ጎል። ደረሳዕኮ ከማይ ይመፅእ። ነዊሕ ኖ፣ ኖ፣ ግዜ ድምፅኺ ግን ገለ ዓይነት ኣሎ። ዋላ ረስዕዮ እዚ። ብሓቂ። ሰምዖ ትፀኒሐስ ሄለን መለስ እያ ገለ። ዋ፣ ኣታ ግደፍ። ሰማይ ምድሪ ናበይ ክንራኸብ? ሕቶታትና ወዲእና። ታንክ ዩ ከዓ ቁሴ። ታንክ ዩ ሶ ማች። ክቡራት ተዓዘብትና፣ እዚ ዝፀንሐ ሕቶታት ምሳና ብፅሞና ተኸታቲልኩሞ ክትኮኑ በዓል ምሉእ ተስፋ እየ። ሕጂ ድማ ካብዚ ሕቶታት ሽወያ ንዓኹም ክነዕርፈኩም፣ እስከ ካብዚ ሕቶታት ውፅእ ኢልና ሲ።